በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምን ወትማኅፀንኩ ለከ ሰይጣን ለከመዛትም ቅድስት ቤተ ክርስቲያን ትይትስምዐ ማርያም ጽዮን ለዓለሙ ወለዓለመ ዓለም ተከዚን ሰባከ እንባርከ ከዚን ታምነክ ምስእለከ ጀነሰወቃ ከንገነከ ጀን ቀንዘስምከ ቅዱስ ሰግድለከ ዘለከ እሰግድ ኩሉ በኮለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእጅ አጋዕዝት ንጉሠ ነገሥት አምላክ አንተ ለኩሉ ዘእስከ ወለኩሉ ዘነፍስ ይፄዋእከነ በከመ መሐረነ ቅዱስ ወልድከ እንዘ ይብልዕ አንተ ምስፈሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኩን። ስለ አምላክነትካ ስለ ፈጣሪነትካ ስለ ጐይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ጾምና ጸሎትና ሱባኤና ድማ ተቐበለልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ብመንፈስን ንዓብየሉ መገድኻ ንሕዘሉ ናባኻ ንጥምተሉ ግበረልና ኣብ ዓለም ሰላም ኣብ መንገዲ ደቂ ሰባት ድማ ፍቕርን ግሰልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ህወሎም ጠምየን ፀምየን ዘለዉ ንስዓዮም ብስጋ ብነፍሲ ተኣስር ተሓዮም ካሕዝበሉ ድማ ኣክቦም ኣብ ፀባ ዘለዉ ድማ መሰሮ ፍጠረሎም ነፍሳት ኣግብርቲ ኳይናትክ ናሆም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሃዋርያት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለመሃበና ንሕና ንዝበደሉና በደሎም ከምዝዓደግናሎም በደልና ንእውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በክናኸ ድንግል ስጋኹን ድንግል ኢኻ እግዚአብሔር ተባዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ይፍረከ ርስኹም ብጉዩ ኦም ተጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍሲ ወድኸይ ኢየሱስ ክርስቶስ ምንታና ምሕረት ለምንልና አሜን። ፍትሐዊ ስረ ጊዜና አምላክን ወዳን ኢየሱስ ክርስቶስ ያን ይልከናት ሰራያት ያደንታሲ ያበሳውል ድሎ ቅዱሳት የብርሃን አንትማብየ ከመተዊ ዲያቆና ጥሎን ሰርጎት መትረበስምኩም ክርብታነውን ጻህነ ይረሴንስ ሁሉዋን ሰማያት ጂዮ መሐረነ ክርስቶስ መልአክ ሰጥተት ጂዮ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መልአክ ሰጥተት በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሰላም ለማርያም አጥፈ ወልድ ዋሕድ ወመጸረ ሕያው ዘነለሃ ይደሉ ሰግድ ለማርያም ኡዚሃሉ ኡዚሃሉ ሰው በነገር ውዳሴ የሚፈጸም ዚአነ በማይተመ ቅድስት ሥላሴ አርዛድ ቃል ዲጊሮን ቄቄሲ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ምስር ወግዶ ዜና ተአምሮች ለዛሃዶ አይሁድ ሰሶ በመከራት ያዋንዮሙ ናኩተቺ
ማርያም ወነሴባኪ ወትረ ሰድከብነጋ ኩሎ አሚረ ኃይለ ተአምርሽ ዝንቱ ሶበ ንብሬ ህቡረ ለልበ ጠቢባን መላእክት ያርስኦሙ ምክረ ወለሕፃናት ይገስጽው አቢተ ጸጋ በረንሶ እስመ ላልክን ሊተ መሬተ ምድር ወምሳቱ ወለዘኒ ፈቃቺ ታሰኒ ግሎቱ ለይተብዑኒ ለተሐይነ ወግፍኢ ኃይለ ለገፉኒ አምረኪ ታሪ ወለወልች በቀላይ ሸበላሌሁ ፍጥነ እያራ የሃይሎ ማርያም ምስለ ወልድኪ መዋ ከመታድቂ ፍጡነ ርእሰ ጸር ወጸላኢ ታንቲ ማእከለ ግፉ ወገባኢ ብፁዕ ሊቀተ ጸሩ ዘይሬኢ ወብፁዕ ካዕበ ፍታች ሰማይ እስከ ማእዜኑ እሄሉ ማእከለ ብካይ ወንባሌ ኦ ናዛዚ እንተ ወለድኪ ናዛዜ ኦ ንግሥተ ጓይት በጉዝ ሙሴ ነቢያ መዘቢዩ ቆስሉ ታምረ ገብረ ለአርዌ ምድር በምስሉ ኃይለ ታምርኪ ንግሥተ ኩሉ ወአበተተክ ለዋህድኪ መስቀሉ ሰራዊተ ደዌ ወሞት ቀሪበ ይግሉ ፍሬዎትቺ ማርያም ቀዳሜ ኩሉ ታውቆ ወአፍቅር መሰረት ታምረኪ ሲብ በቃለ ለምኖሮ መድረኮ ወታምረኪ ግዝእትየ ነዘአብያ ናፍቆ አፍተዎ መዊተ ወሲኦል አጽሐቆ ምንተ ረድረቡ ካይናተ ሃሊባ ወሃላ መንክራተ አምላክ ዘሬዩ እምሰሺኖ ንስረገል ካህናተ ቤትኪሰ ማርያም ርግበ ገሊላ እንተ ይታመን ለተአምርኪ ያፈልስ ደብረ ወይምዕሉ ሰግላ ይቴ ግዛት ሶበልበ ጥበብ ወዶ በኢያእምሮቱ አብዝሃ ሕማመ ዘይፈቅዶ ብፁዕ እሰ ለፍቅርኪ ዘይጸመዶ በቅድመ ስልኪ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቀዶ ይቀብኒ በተአምርኪ ወአድኅነኒ እምማቲ ከመ አድኃነ ወልድኪ ለኤናስ ወልደ አማቴ ዋለ ታንቲ ማርያም ጴንጤቆስጤ ማይለ ድካም ያጸን መዋቴ መኒ ተተላጊያቴ ከመ
ኦ አፍታኒተ ረድኤት የት ማርያም አፍታኒተ ረድኤት በጊዜ ምንዳቤ ወአጸባ ለዓይንም ከራንባት በኩሉ ህሊና ወበኩሉ አልባባ ኦ ፍጡነ ረድኤት ለጽኑ ወለልኩም ወለነሳ ኩሉ ቃል ጊዮርጊስ የዋህ ለመስፈርቷል ከመዝት ቡርክ ማርያም እስመረርዋል ባን ፍጡነ ረድኤት በብዙህ ጾታ ደምር ዝትቀርብ በፍራተ ከጊዮርጊስ በስመ እምከ ቴዎብስ ሞደስ ስም ታበኒ ኦ ፍጡነ ረድኤት እምሩፀከ ነፋስ ከፍወትረ ጸሎትነ ወቃላት ጽርዓህነ ኩሎ እስመ ለባዕላን በእንተ ኩሉ ዘገበርች ማርያም ሰናይ ዝተፈቀሪ ክርስቶስ ለሰት ዛቅረቢ ዘንዚአየ ኃጢአት ካየኩ አንተሳት ወድንግል በሥጋች የእግዚአብሔር ጸባዖት ሰላም ነሽ። ቡርክት አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር በሐዲስ አምላክ ምሕረት ለምንለና አብርሃም ግን ነገሥታት ቆሮም ኩሉ ዝረዳኸዮ ይስሐቅ ከም ማሕደ ዝዘድሓንካዮ ያዕቆብ መገዲ ዝመራሕካዮ ኣብቲ ሓወልቲ ተቐመሉ ኣብ ራእይ ለይቲ ተረኣኻዮ ዝኣይበይኮ ለዮሴፍ በብሔር ባይድ እግዚአብሔር አምላክን ዕለት ምግብና ለማበልና ትናንት በደልና በደሎም በመሐለቅና በደልና ናውሳና እንደገልና ካብ ክፉ አድነና እምበር ኣብ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ተባረክ ቤተ ሰራዊት ሰላም ለክለኹ ምስልካ ኣንስቱ ብረክቲ ኢኺ ፍሬ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ክሰርየልና መፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ወጎይታና መድኃኒናን ንሓመድ ከም መርሓ ኾልካ ዘሳገርካዮን ዳንኤል ካብ ኣፏ ናብስቲ ሶስና ካብ ጅረተናት ንሙሴ ምስ ዓብዪ ረድኤት ዝለኣካዮን ህዝብኻ ድማ መዓልቲ ብደመና ሙሉእ ለይቲ ከዓ ብብርሃን ሓዊ ዝመራሕኻዮም ኣብ ለለ ነቢያት ትዛረብካ ኣብ ለለ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ፀጋኻ ዝረኣኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ኣህጉራት ከዓ ተዛረቡ። ኦ ሰማይ ምድሪ ዝፈጠርካ
እቲ መንፈስ እቲ ስለለልና ብኩሉ ግዜ ብኩሉ ሰዓትን ከኣን ማሕበርና ባርኽ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ስላ ለቅድስት ድንግል መራተ አብ ወእመ በግዑ ድንግልናት ያግለት ዛቲ የቴትን ቤሰም ለነቢያት ንጉስ ከተም ለሐዋርያት እመም ለሰማይ ተወተም ለመላእክት ዛቲ ይደሉ ክብር ወስብሐት ወልዳ አምልኮ ወስግደት በምድር ወበሰማያት በበአም ወበቀላያት ለዓለም ዓለም ሰላም አብ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ወቅድስት መስቀሉ አተረድኤቱ ለእግዚእነ አምላክነ ወለወልደ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Oh
በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርኩ በእንተ ማርያም እምከ ማሪ ስረይ ለነ እግዚኦ ምሕረተ በላበላነ እግዚኦ እግዚኦ ገቦሙ እግዚኦ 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 ገቦሙ እግዚኦ ቀባ እግዚኦ ቀባ እግዚኦ ቀባ ካህንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑልልና ኣብ ኣርያም ዘሎ ምሕረት ኣውርደልና ቤታናን ኣምላኽናን መድሓናን ኢየሱስ ክርስቶስ ከም ምሕረትካ እምበር ከም በደልና ትሒደልና ዝፆም እዚ ዝሱባኤ እዚ ድማ ንስኻ ትሪኦ ንስኻ ትቕበሎ ስሙን ጸሎትን ሱባኤ ንግበረልና ሰላም ኣጀሚርካ ብሰላም ኣፈጽመና ወደ ተወሳኢናኻ ብርሃነ ትንሣኤኻ ብድሓን ሰላም ኣብፅሓና ምሳታ ግብቲ ቆእመትከ ንሃዎም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሃዋርያት ንብሲ ኩሎም ሰማዕታት ኤርትራ ናይ ንብሲ ዕረፍቲ ሃበልና ተሓዘኑ ኩሎም ድማ ምፅናዕ ሃባኻ ይመስኻ ፃናንዓልና ብሰማያት ትነብር ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት ምግብና ዝመሃረና ንሕና ንዝበደልና በደልና ተዓደግና ብመደልና ንእሰና ግድና ካብ ክፉ ኣልሕነና እምበር ኣብ ፈተና ይተግበልና መንግስትን ዘይብሉ ክብርን ዘለዓለም ናትካ እዩ መቐኒን ወዝተ መሬት ብናይ ቅዱስ ገብርኤል መልአክ ሰላምታ ሰላም ለኩልኩ እናኸደንግድ በስጋኹም ትውልድ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለኩለኹ ምስለ ተውኣንስት ብርቴል ፍረ ከርስኹም ብሩይ ኦ ምንተጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሰሪየልና ነፍቱ ወልዱ በኢየሱስ ክርስቶስ ምንታና ምሕረት ለምንልና አሜን። ተስሃልከ ጅምድረከ
ለእግዚእነ አምላክ እምራነ ኢየሱስ ክርስቶስ ወትረ ያህሉ ማእከሌነ ማእከለ ኩልክሙ ህዝበ ክርስቲያን እግዚኦ ومثل نفساتك برتقاء قائماتك العالم عالم
ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐቱ ዘሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ካለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ እግዚአብሔር ሕያው ተሳሃለነ እግዚኦ ስብሐት ቅዱሳን ዘዓረግ ናይ ወቅቲ ኻሊኻ ንስኻብ ዘይቋር ምስጋናን በዓሉ ሰራዊት መላእክትን ትምስገኒኻ ብኢዘይ ተፈጠርካ ዋዝ በዘርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስቡር ጥበብ ነገርካ ንመመሪኻ ዘይጠፍርሃ ነትፈኸና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጐይታ ንሕና በረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቐበል ወድሆና ኻ ነመስግናለና ቀዳማይ በኹርና ያብቃን እዞም ንጽዋዓካ ንኣናን ኩሉ ዝኾውናትካ ጸጋ ዝሃብካና ንስኻኻ ኦ ነብሪ ዘይብሉ ንጽሃቦ ጻጽን ቁንቁንየን ዘይባላሽዋት ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእክትኻ መስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ላሙዳ ምራኒኻ ነቲ ኣባና ዝነበረ መዝገ ጽንበት ኣሪቃ ፍቓድ ኣባሃብራኻልና ካብ ማዕሙ ጸልማት ናብ ብርሃን ኣምጻኻና ካብ መታድንካ ሕይወት ኣብካና ካብ ባርነት ሓር ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ኣረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ንዝፈርሖ ኩሎም ነፍሳት ጻድቃ ኣምላኻ ጸኒዖም ነብሩ መናፍስቲ ዘውፅኦ መሓስም ኣቕላት ካባና ዘዳኻ ካብ ጥፋት ወደ ሕይወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸጉይ መጎይ ዝኾንካና ንስኻኻ ነቶም ባሕሪ ጨነቑ ተድሕን ነቶም ምድረ በዳ ዘለኻ ኣብ ጸጋኻ ትሐው ነቶም ኣብ ጽርማሰብ ዘለኻ ኣምሳቶም ትነብር ካብ ማእሰርቲ መዝበታኻኻና ንመሳኺንን ዝበኺኑ ዝናዝዞም ነቶም ጻመው ድማ ብመስቀል ዝብጃዎም
نتموت توكلنا كل معات كانات ملس سندرق النسخة ويتا نبيات هوريات بحبون زمسكن خان أخان ودس نمسكن كان لنا أما دريبات من تخن على بأخامينا فقد كان قبرنا بتزاد كمن ملالس قبرنا وقويتان كلنا عشنا عبيت من محضر النهز والنباسان مقاسيا بمرات كحلو وقويتان أملاقنا بروح من قسنات كائمو كابكر معالم مسكانا أبن ولد المنفذ قدسني قبا لمن كل سعن نولد ولدا زي ودان ذا العالم عالم يا هالك العالم عالم آمين سبقا زكزي عبهير يحلو مثل كل مثل منفسك لا أملاك هلنا لبك በሰማያት ይትባረክ እግዚኦ ውስተ መንሱት እግዚአብሔር አብ ወሀብ ብርሃን ይሁን ኩሉ ዝፈውን ሓይሊ ዘለዎን ኩሉ ነፍስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብኡ ዝመርኽ ዘይሓልፍ ሃጎዝብ ካብ ናቀብ ጸልማ ዘውፃእኻና ዘይርከብ ብርሃን ካብ ጸጋኻና ነቶም ባኻና ምን ካብ ማእሰርቲ ፈቲሕካ ብእምነት ከለልከና ኩሉ ሰዓት ካብ ባሮት ዘይርሃብ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ዝበለት ቅድሚሕናኻ ዝምርምር ከይለመናዮ ዘልየና ፈሪጡ ቃዲበና ብዘይምጥርጣር ቁንጦ ኸለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓጅሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንቅዱስን ንዓኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ንሓንካሳት እግርን ለምጸማት መንስእ ብሕማም ተታሕዝሙ ሕወይ ንሰማማት ወስኾንካዮም ንሞት ዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ቅዱስ ዓብሊ ንቅዱሳኑ ዘውርድ ፀሓይ
بمدف التعاون كل سلمات عالم زبطر يسأل مدحان تولد كان كل تقلت كان نفس ملس كان سراخا نقول دما ببزل يا قديم كحلقان ملاك فتر كعب كل جيس عالم بمدرس فتر كان سراخا كابتن تطوبنا يمرون كابابنا بزعلم تلاخه زي اللعبية زي برسم زي مرمرني زي رأمن فسنا زب السركان انتقام مسكونيها سنكاون مسنكري او قويتا ما انت زن احنا بارد كان ودسك كالونا سالساي جزي نقرا نقرب لنا زي وقتنا كامنة تابكنا بوغا أما زرت ما تكون سأرق بركنا كاب سامر حتى كون تم أغاز أمن كن أولنا صاحب كان سراغ كل حي سلام منفس مدرك صاحب كان زي فتاكم فتحرم مش أبغى فأرق بركنا أما خلنا فكرنا عركنا وقويتانا تم ذل منخاص معيم وقويتا أزم عند لمنا كونا نكسس أو جزي قصص أبلي على صلاينا دعوت هذا كم ثلاث صلاة كم هذا زي قارة صلاة هذا او زلال ما بسمع ما بلتت صنعنا زغتامات قال تقبل بحاتيات بسبرت كانسل معايا شال بمنطفات من السبت ما صرت نزلو ادحن او قيتانا املقنا بروح من قسنات كايمان كلنا تقعوا بنانا لك بيبي او املاكنا من قس نتنتفعت وفي نكسر مسقل الدخل حنكا يبزي تفك عدس كيف تزاز كارما ستتاتفي نتتفعل لخايب مطو دخل تمجغي أبويتا من تزن احنا برد كان مسكنك كالونا نسبحك بعقدتم مالتم كل ساعة مسكون خانة كل مسكان أي قدم سخط نبره نتكا قالن نتكا مغرن نتكا طوب نتكا سعند لاكا كعلم كي تفتر مسخال روز غني هو تبار سبن من حمسكا تقد سكال كبارتات يتحرز وسعنا ودخان فورقان قويتان أيس كل ساتيو سلزو قويتان احنا برد كان ودشك كالونا نفس تعتذر نجل ما فشل الزي بلا نتم تسرد تقبل مزرادهم نتم عبرك رقا حجات توحي تمسا غي مدحن نتم يعز حال انقفاعات بكل اللهم حركم من انسار كان تمسكر الله نسحان مقدر يمسر كنسس وهو سمعين مملت كلام نزغتا ما زال نتمران كان امنتين وامن فسنا بسكان حيث كون تغلب تبسان كل مرازل وقويتا كهربنا كل سعنا خلنا ودسنا بوانسار نبسرا ملباتنا انفلتا لنا باغم فرودهم قويتنا يسن بومس كان صنعت كان زل عالم عالم زبطولا
በማርያም ወላዲት ለምንና መሐር አምላክ መሐረን ይቅረብ አለ አምላክ ረበለልና ሰዓት መዓት ለይት ዝባረካልና ቅዱስ እግዚአብሔር አምላክና ሰዓት ዛና አጥዋተልና መዓት ድማ ባረካልና ጾምና ጸሎትና ሱባኤና ድማ ገዝካ መርአይ ይግበረልና ወደ ተወሳይና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ እግርቲ ቋማቲከ ናሆም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሃዋርያት ነፍሲ ኩሎም ሰማዕታት ኤርትራን ነፍሲ ረብታበልና ኣብ ሓዘን ዘለዉ ኩሎም ድማ ንስኻ ፃናንዓልና ሓሚሞም ዘለዉ ኩሎም ኣስማቶም ንፈልጦም ዘይንፈልጦም ድማ ብዓይኒ ምሕረትካ ጥምተልና ኣብ ሰማያት ትነብር ኣቦና ስምካ ይቀድስ ንስኻ ንዕለት እንጀራና ሎሚ ሃበና በደልና ወሰና ደለካ ኣብ ገበርባል በህሊና በድንግል ስጋ ወድንግል እግዚኦ ሰወነ ኮንከነ
ለይኩን ብርሃኑ ለእግዚአብሔር አምላክነ ላዕልን እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ንጉሥ ኩነኔ ከሃቦ ለንጉሥ ኮንን በጽድቅ ነዳያነ ሕዝበከ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ ገነ
ግነ ዮ ለእግዚአብሔር እስመየ كمبحدش كل انزو እግዚአብሔር አበጎይታና መድኃናን ኢየሱስ ክርስቶስ ልምናለና ንውሓት ለይቲ ስለዝሓለወና ነመስግነለና ካብ ጸልማትና ብርሃን ካብ ጥብኣትና ብሂወት ካብ ድንቁርና ናብ ፍጹም ፍልጠታት ፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ህዝቡ ከዓ ብሓይሊ መላእክቲ ክሓፅልን ልምነለና ነዚ ኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ويسر حزبه بحيل ملائكته جلا كل قبر بركات سلطان እግዚአብሔር አምላክነ ጸልእ
ሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ ሰማይ ወምድር በሊሆን ዕለት እንጀራና ለማበላነ እናንተ ወደደና በደደና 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 ሳደደና ከኩፋር ነን በፈተና የዘወና መንግሥትን ኃይልን ክብርን ዘላለም አሜን። ኦ ዝቴ ማርያም ቅዱስ ገብርኤል መልአክ ሰላምታ ሰላም ለኪ ሰላም ለክለቡ ስጋዋን ስብርቴ ካካሶም ሩይ ኦ ምልዕተ ጸጋ እግዚአብሔር ይሳት ኦ ፍስቲ ደስ በልኪ ኃጢአትና ሰሪየና ፍትሕ ወልድክ ኢየሱስ ክርስቶስ መንታና ምሕረት ለምንልና አሜን። ኦ ንኩሉ ትሕያ ጎይታ ንሓተይቲ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ርኅሩሕ መራሒ መልኣካ ስደደልና ከም ተቐራረበለና ከም ዝመረትካ ድማ በሳና ደምስስ ካባና ንሓበካ ካብ ፀጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልያን ስሚ ዓብዪ ስምካ ድካ ይቕርበለና ናይ ትሕደገና ኣብ ቅድሜካ ዳም ቅድሚ ክርስቶስ ወድኻ ንጉስ ክንረክብ ኣለና ምስ እውን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓት ንዘለዓለም ዓለም ይእዝየኒ ወመንፈስ ቅዱስ
ስምካ ዘይመውትያ ዘይድቅስሉ ዘይደክም ፈጣሪ ኣብሎ ንኩሉ ዝህሉ ስልጣን ዘለካ ዘይትስወር ኣምላኽኻ ንስምካ ከመስግኑ ኩሉ ስም ዝፈጠርካ ኣብ ሰማያትን ኣብ ምድርን ዘለው ኩሎም ናባኻ የንቃዕርሩ ዘፈጠርከ ለስምከ ይሴብሖ ወያይክቶ ይቀደስ መንግሥትህ ትምጻ ፈቃድከ በከመ በሰማይ ከመ ዕለት መግበና ለማህበልና እናንስ ጎደሉና በደሎም ከንተሃደግናሎም በደልና ናወሳን ደገዘን ካብቶ አድነና እምበር ፈተና ይትረክበና መንግሥትን ኃይልን ክብርን ዘለዓለም ናትካይ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድልናኸ ድንግልኺ ብሥጋሁ ወድንግልኪ ያለ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲኺ ፍሬ ከርስኹም ብሩኽ እዩ በእምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነዞም ሓይሊ ምስጋናኻ ብተሓድሮ ቤተ መቕደስካ ካባኻ ስሬትን ህይወትን ክልምኑ ጻምዮም ዝመፁ ሰብኡትና ንስም ባረትካ ጸሎቶም ተቐበል ኣበሻኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቀለሜኻ ይብጻሕ ወጐይትና ኣምላኽና እንትርምበር ኣይትረአን ኢኻ ኦ መሓሪ ጠምተልና ተመለሰናኻ ብዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽበርን ከነምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ለሞን ኩሉ ሰዓት ንዘለዓለም ዓለም ይእዜኒ
ኢየሱስ አነኔ ገብር አንተ ሞኒ መኑ ለግብረ ወይቤሎሙ አነ ውእቱ እግዚአ ለሰንበት እግዚአ ውእቱ ለሰንበት ወልድ ዋሕድ ወይቤሎሙ ብውህሊተ እይድግ ኃጢአተ በዲበ ምድር እስብ ግዛነ ወእግዝእታ እይንተ እውራን አቡየ አምላኩ ሰለ አዳም ኩሰለ አዳም አምላኩ ሰለ አዳም ለዕረፍት ሰንበተ ሰራ ሰንበተ ሰራ ወይቤልዎ አይሁድ
Hallelujah.
ለእረፍት
ኢየሱስ ክርስቶስ በእንተ ዱያን አዊን ከመ ኩሎ ደዌ ወኩሎ ሕማም ያሰስል እምኔሆሙ መንፈሰ ደዌ ሲኢሮ ሕይወተ የሃቦሙ ዘለኩሉ ፈውስ ስልጣን በቱ እግዚአብሔር አምላክነ ልዩ በእንተ ዱያን አቡነ ስምከ ይትቀደስ ንግሥትከ ትምጻእ ፈቃድከ ትምጻእ በምድር ምድሪሁ የሚሃበና ንሕናን ዝበደሉና በደሎም ከምዚ ሓደግና በደልና አበሳና ነገር ኩሉ ኃጢአትና ፈተና ይተትወና መንግሥትን ኃይልን ክብርን ዘላለም ናትካይማዊን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ለሕሊና ድንግልኺ ብስጋኹ ድንግልኺ አደ እግዚአብሔር ጸባኦት ወይታ ሰራዊት ሰላም ለካ ንጽሕኻ በንስር ረብቴኺ ረኸርሶም ርኽዩ ምልዕተ ጸጋ እግዚአብሔር ምስራኽዩ ኦ ስደት ደስ ይበልኪ ሀገርና ሳሌና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና እግዚአብሔር ዘኩሎ ትእዝ ምስለ ከሆነ አስተበቃከ ለድውያን አሃው ሕይወተ ለሙጸጉ መንፈሰ ደዌ ሰዓት ኩሎ ደዌ ወኩሎ ሕማመ እምላሊሆሙ አይልፍ ፍጡነ ይርከበነ ሳይልከ እግዚኦ ኩልነ እግዚኦ ተሳሃለነ መፈውሰ ነፍስ ወመፈውስ ስጋ ዋፂሃ አንተ ለኩሉ ዘስጋ ወለላማ በመናፍስ ርኩሳኒ ጽያሩ አገዝኩ ለኩላ ነፍስ ምንድብት ወጥውቅት ሀብሳይተ ወሃበ ረፍተ ኩሎ ደዌ ስድድ እምዝንቱ ቤት ወምእለ ይፄውኡ ቅዱሰ ወቡርከ ስመከ ኦልፍ ነፍሳቲነ እንከ ደዌ ፈዊሰክ ፍጹመ መድኃኒተ ጸጉ ባህድ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ አሜን አምላኬ አምላኬ
ኢየሱስ ሀቤከ ሀቤከ አየው ኢየሱስ ኢየሱስ ለመጻጉዕ ሰምዓት ነፍሴ ለከ ሰምዓት ነፍሴ ለከ አየዎ ኢየሱስ አየዎ ኢየሱስ ለመጻጉዕ እፎ ተስፋህ ለከ ሥጋዬ አየዎ ኢየሱስ ለመጻጉዕ በምድረ በዱ ሀበ አልቦ ዕፅ ወማይ ከመዝ በመቅደስከ አስተርአይኩከ ከመ አእምር ኃይለከ ወስብሐቲከ እስመ ይሄይስም ሀየው ሳኤልከ አየዎ ኢየሱስ ለመጻጉዕ አምላኬ ኤድሬስ አቤት አየዎ ኢየሱስ ለመጻጉዕ ሰምዓት ነፍሴ ለከ አየዎ ኢየሱስ ለመጻጉዕ አየዎ ኢየሱስ ለመጻጉዕ በምድረ በዳ አልቦ ዕፅ ወማይ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ እስመ ይሄይስም ሀየው ሳኤልከ ይሴብሐከ አየዎ ኢየሱስ ለመጻጉዕ ከመ ይባርከከ በሕይወቴ አየዎ ኢየሱስ ለመጻጉዕ ወበስመ ዚአከ አየዎ ኢየሱስ ለመጻጉዕ ስቦ ወማንጉዕ ጸግበት ነፍሴ ፍሬ ፍስበት ይሴብሐ ለስምከ እስካብዔን ይዜከረከ በጽባሕ አነብብ ለከ እስመ ኮንከኒ ረዳእየ ወእትዌከል በጽላሎተ ክነፊከ አየዎ ኢየሱስ ለመጻጉዕ ለወት ነፍስየ ድሬከ አየዎ ኢየሱስ ለመጻጉዕ
ተወክፈተኒ የማኔት ኢየሱስ ለመጻጉዕ እሙንቱ ሰለከንቱ አሰስዋ ለነፍሴ ሰማይ ምግብ ዓለም ወይድቦ ውስተ ደሴት ክፍለ ኮናት ለይኩኑ ንጉሥ ይትፌሳህ በእግዚአብሔር ኢየሱስ ለመጻጉዕ ወይከብር ኩሉ ዘይምንቲአሁ አየዎ ኢየሱስ ለመጻጉዕ እስመ ይትፈጸማ ዘይነብብ አመፃ አየዎ ኢየሱስ ለመጻጉዕ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አየዎ ኢየሱስ ለመጻጉዕ ኢየሱስ ለመጻጉዕ አየዎ ኢየሱስ ለመጻጉዕ ወፈወሶ ለቤተሰብእ እግዚኦ ሚበዝሑ እለ ይሳቅዩ ለህሊና ድኩም ሳኦል ለህሊና ሳኦል መንግሥተ ዚአሁ ተሐውከ መንግሥተ ዚአሁ ተሐውከ ዚአሁ ተሃውከ በውስጥ ወእንተ አፍአ በውስጥ ወእንተ አፍአ ወእንተ ጾመ ኢየሱስ ዳዊት አመ ጾመ ኢየሱስ ዳዊት አመ ህየንቴሁ ህየንቴሁ ተቀብኦ ቅብአት ክቡር ተቀብኦ ቅብአት ክቡር እንበለ ቅዱስ መንፈስ እንበለ ቅዱስ መንፈስ እስመ ኢይረክብ ጽንዓ እስመ ኢይረክብ ጽንዓ ብዙኃን ይቤልዋ ለነፍሴ ለህሊና ልኩም ሳኦል ለህሊና ድኩም
ሳውል መንግሥተ ዚአሁ ተሃውከ መንግሥተ ዚአሁ በውስጥ ወእንተ አፍአ በውስጥ ወእንተ አፍአ በውስጥ ዘእንተ አፍአ ጾመ ኢየሱስ ዳዊት አመ ህየንቴሁ ተቀብአ ጾመ ኢየሱስ ዳዊት ተቀብኦ ቅባት ክቡር እንበለ ቅዱስ መንፈስ እንበለ ቅዱስ መንፈስ እስመ ኢይረክብ ጽንዓ ያድህነ
ሰማኒን ድብረ መቅደስ አንሰ ሰከብኩ ወኖምኩ ወተንሳይኩ እስመ እግዚአብሔር እየፈርም አእላፍ አሕዛብ እለ አገቱኒ ወቆሙ እግዚኦ አምላኪየ ወአድኅነኒ እስመ አንተ ተሰብኮሙ ለኵሎሙ ለይጻረሩኒ በከንቱ ሆሞ ለኃጥኣን ሰበርከ ስብሐት ለአብ ወወልድ ወመንፈስ ቅዱስ ለዓለሚ ወለዓለመ ዓለሚ ሳውል ለህሊና ድጎ መንግሥተ ዚአሁ ተሃብከ በውስጥ ወንታፋ ጾመ ኢየሱስ ዳዊት አመሄንቴሁ ተቀና ተቀበቅባት ክቡር እንበለ ቅዱስ መንፈስ እስመ ይረክብ ጽናት እግዚኦ ቃል
ሃሌሉያ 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 ወላቡጽራይ ሃሌሉያ ሃሌሉያ ወአጽምዓኒ ቃለ ስለትየ ንጉሴኒ ወአምላኬኒ እስመ ኀቤከ እጼሊ እግዚኦ ሃሌሉያ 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 በጽባሕከ ስማኒ ቃል ሃሌሉያ ሃሌሉያ በጽባሕከ ወእምቅድሜከ ወአስተርኢለከ እስመ ኮንከ አምላከ ዘአመፃ ያፈቅር ሃሌሉያ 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 ወይነብሩ አማጽያን ቅድመ አዕይንቲከ ሃሌሉያ ሃሌሉያ ጸላእከ እግዚኦ ኩሎሙ ገበርተ አመፃ ወትገድፎሙ ለኩሎሙ ለይነቧሰሰ ስየደን ወውህላዌ ያስቆር እግዚአብሔር ሃሌሉያ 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 ወሰበብዛምርትከው ቤተከ ሃሌሉያ ሃሌሉያ ሰግድ ውስተ ጽርሐ መቅደስከ በበሪሆትከ እግዚኦ መድኃኒ በጽድቅከ ወበእንተ ጸላእትየ አርት ፍኖትየ ቅድሜከ ሃሌሉያ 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 እስመ አልቦ ጽድቅ ውስተ ልቦሙ ሃሌሉያ ሃሌሉያ ልቦሙኒ ከንቱ ከመ መቃብር ክሱት ጎራይቶሙ ወጸልሃው በልሳናቲሆም ሃሌሉያ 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 ኮንኖሙ እግዚኦ ወይደቅቦ ዴቶሙ ሃሌሉያ ሃሌሉያ በከመ ብዛት ትብሎሙ ስድዶሙ እስመ አምረሩከ እግዚኦ
ለዓለም ይታሰይ ወታድር ላለሆሙ ሃሌሉያ ሃሌሉያ ወይሜክሁ ብከ ኩሎም እለ ያፈቅሩ ስመከ እስመ አንተ ተባርኮ ለጻድቅ እግዚኦ ከመ ወልዳ ስሙር ከለልከነ ሃሌሉያ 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 ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም በሰንበት ፈወሰ ዱያነ ወከሰተ አይተ ዕውራነ በሰንበት ፈድፋደ ኪያነ አፍቀረነ ሰአለነ ሰንበተ ለዕረፍት ወካዕበ ናሰብ መጻጉዕ ድህነዳይ መጻጉዕ ነዳይ ነዳይ እምነ እኩያን አከ እምነ እኩያን አከየ መጻጉዕ ነዳይ እምነ እኩያን አከየ መጻጉዕ ነዳይ እምነ እኩያን አከየ ላዕለ ፈዋሲሁ ላዕለ ፈዋሲሁ መድን አምጣነ ውዴት አለ አምጣነ ውዴት አለየ መጻጉዕ ነዳይ እኩያን አከ እምነ እኩያን አከ መጻጉዕ ነዳይ እምነ እኩያን አከየ ላዕለ ፈዋሲሁ መድህን ላዕለ ፈዋሲሁ ላዕለ መጻጉዕ
ኢየሱስ ክርስቶስ በእንተለይነ ጉዳሃዊነ ወበእንታዬ ላለው እንግዱ በባይር ወእማሂ በአፍላግ ወእማሂ በቀላያት ወእማሂ በፍኖት በዘኳነ መንገደ ይገብሩ ከመኩሎ ያብጽሕ ውእሰ መርሶም መድህን ዘኩሎ ይእዝ እግዚአብሔር አምላክን ልዩ በእንተ ለይነግዱ ሰማያት ነብራቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ሀበነ በደለውን ከንዛደናለን በደልና መሳናደገና ከቁርባታንና ፈተና ይጠቅማልና መንግሥትን ኃይልን ክብርን ዘላለም ነትካይሞ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ህሊናከ ድንግል ብስጋሆን ድንግል አደ እግዚአብሔር ተወት ሰላም ለከ ምስለ ባለስሮት ፍረሃርሶን ሩዩ ኦ ለተጸጋ እግዚአብሔር ምስራቅ ኦ ልሴት ደስ በልኪ ኃጢአትና ሐሰሬን አፈቁር ወደበ ኢየሱስ ክርስቶስ ምንታና ምሕረት ለምንና እግዚአብሔር ዘኩሎ ትእዝ ምስለ ኮነ ሰበቃከ ለነገዱ አሃዊነ ወበእንታዬ እልሃለው ይንግዱ ለነጂዳት ጉቡረ ምስሌሆሙ ከዊነ ፍቅድ ፍጡነ ይርከበነ ሳይለከ ይበል ኩልነ እግዚኦ ተሳሃለነ አብጽሖሙ ውስተ ዘመድህን መርሶ አፊ ሰብኦሙ ፍስሐ ወበሐሴት እንዘ ይትፌስሑ ወያስተፍስሑ በአሐዱ ወልድከ ዘዕበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ የእዝየኒ ወዘልፈኒ ወለዓለመ ዓለም ጸኒሃ ጸኒሃ ጸናህክዎ
ጸናእክዎ ለእግዚአብሔር ለእግዚአብሔር ምሕረትከ ምሕረትከ ሰማኒ ወተመይጠኒ ሰማኒ ወተመይጠኒ ምሕረትከ ምሕረትከ ወሰማኒ ወሰማኒ ቃለ ስእለትየ ቃለ ስእለትየ ምሕረትከ አውፅአኒ ምሕረትከ አውፅአኒ እማዘግተ ህርትምና እማዘግተ ህርትምና ወእምጽቡር አምዓም ወእምጽቡር አምዓም ወአቀሞን ውስተ ቋቅ ለእግዚአብሔር ምሕረትከ ወጽድቅከ ዘልፈ ይርከባኒ ጸኒሃ ጸናእክዎ ለእግዚአብሔር ሰማኒ ወተመይጠኒ ምሕረትከ ወሰማኒ ቃለ ስእለትየ ወአውፅአኒ ማዘተ ህርትምና ወእምጽቡር አምዓም ወአቀሞን ውስተ ቋቅ ወአጽንዖኒ ለመክረየን ምሕረትከ ወውሳፉ የስብሐት ሐዲሰ ምሕረትከ ስብሐቲሁ ለአምላክነ ይርአዩ ብዙኃን ወይፍርሁ ወይትወከሉ በእግዚአብሔር ብፁዕ ብእሲ ዘእስመ እግዚአብሔር ትውክልቶ ወዘኢነጸረ ውስተ ከንቱ ውስተ መዓት ወሐሰን ምሕረትከ ብዙኃ ገበርከ እግዚኦ አምላኬ መንክረከ ምሕረትከ ወአልቦ ዘይመስሎ ለህሊናከ አይዳይኮ ነገርኩ ወበዛምሁ መስዋዕተ ቁርባነ ይፈቀድኩ ሥጋከ አጽልሊከ ዘበንተ ኃጢአት ይሰመረ ምሕረትከ ውእተ ጊዜ እቤነ የነጻይኩ ምሕረትከ ወሰረሰ መጽሐፍተ ጽሕፈ በእንቲአየ ከመንግር ፈቃደከ መከርኩ አምላኬ ወሕግከኒ በማእከለ ከርሥየ ዜኖኩ ጽድቀከ በማኅበር አብይ
ረሳይኩ ከናፍርየ ምሕረትከ እግዚኦ ለሊቀ ተአምር ጽድቅየ ምሕረትከ ወያባይኩ ሰልብየ ታከ ወነገርኩ አድኖተከ ወይሰወርኩ ሳህለከ ወምሕረተከ ማበራቢ አንተ እግዚኦ ኢታርቅ ሳህለከ ምሕረትከ ወጽድቅከ ዘልፈ ይርከባንሂ ምሕረትከ እስመ ከበተኒ እኪት እንተ አልባቲ ህቅ ምሕረትከ ወተራካባኒ ሀታውየ ወሰአንኩ ነጽሮ ወበዛም ዝርተርስየ ልብየኒ ሀደገኒ ስመ እግዚኦ ከመ ታድኅነኒ ነጽር ውስተ ረድኤትየ ምሕረትከ ወይታፈር ወይሰሩ ብርለ ፈቁር ያትቷል ነፍሴ ምሕረትከ ይግቡ ድሬዎም ወይታፈሩ ለይብሉኒ ሊተኩየ ወይትፈደዩ በእጅ አሳሮሙ ለይብሉኒ እንኳ ለትፈሱ ብላስተዩ በከ ኩሎሙ ለያሱከ እግዚኦ ወይበሉ ዘልፈ አብይ እግዚአብሔር ምሕረትከ አሰነዳይ ወምስኪናነ ምሕረትከ ወእግዚአብሔር ይሄሊ ሊተ ረዳየ ወመድኃኒየ አንተ አምላኬ ወይትጐንዲ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ምሕረትከ ወጽድቅከ ዘልፈ ይርከባኒ ስመ እግዚኦ ከመ ዘይሌቡ ላዕለ ነዳየ ወምስኪንየ ሰብአ ባርክዎ መይረ ለመጻጉዕ ወልደ ሄት ባረኪ ባርክዎ መይረ ወሜይረ ለመጻጉዕ ወልደ ወልደ
አመ በፀዊ ርዩ ለወላዲቱ አራት አመ በፀዊ ለወላዲቱ አራት ለወላዲቱ አራት ለወላዲቱ አራት ጊዜ ርእስናሃ እጹብ ጊዜ ርእስናሃ እጹብ ከመ በትዕግስት ጾረታ ከመ በትዕግስት ጾረቶ መጠነ ብዙ ክረምት መጠነ ብዙ ክረምት እምዕለት እኪት ያድኅኖ እግዚአብሔር ሰብአ ብሔሩ ካህናት ሰብአ ብሔሩ ካህናት ባረክዎ መይረ ባረክ ወሜረ ለመጻጉዕ ወልደ ሄት ለመጻጉዕ ወልደ ሄት አመ በፀዊር ርእዩ ለወላዲቱ አራት አመ ለወላዲቱ አራት ለወላዲቱ አራት ጊዜ ርእስናሃ እጹብ ርእስናሃ እጹብ ከመ በትዕግስት ጾረቶ ከመ በትዕግስት ጾረቶ መጠነ ብዙ ክረምት መጠነ ብዙ ክረምት እግዚአብሔር ያዕቅቦ ወያይሮ በጽሖ ዲበ ምድር እግዚአብሔር በፀዊር ርእዩ በፀዊር
ንጽህናሃ እጹብ ንጽህና አመ በትዕግስት ጾረቶ ከመ መጠነ ብዙ ክረምት ወኢያገብኦ ወሰደ ጥላዬሁ እግዚአብሔር ይረዶ ውስተ አራተ ሕማሙ ወይመይጥሎቱ ኩሎ ምስካቢሁ እምደዌሁ አንሰብየ እግዚኦ ተሳሃለኒ ወስረይ ላቲ ለነፍሴ እስመ አበስኩ ለከ ጸላእትየሰ እኮየ ይቤሎ ላዕሌየ ይመውት ይባ ወይራይ ዘከንቶ ይነብብ ልቡ ልቡ አስተጋብአ ኃጢአተ ላዕሌሁ ይወፅእ አፋ ወይትናገር ወየሃብር ላዕሌየ ወይትቃጸቡኒ ኩሎሙ ጸላእተ መክሩ እኮየ ላዕሌየ ዘኖመ ዘይነክሩንከ ብእሴ ሰላምየ ዘኪያሁ እትአመን ዘይስየሰይ እግልየ አንስ ሰኮናሁ ላዕሌየ አንተ እግዚኦ ተሳሃለነ ወአንሳነ እፍድዮሙ ወበእንተዝ አእመርጎ ከመ ሰርቀልከኒ ስብዘዋዴ ተወከፍከኒ ወአጽናእከኒ ቅድሜከ ለዓለም ይትባረክ
እግዚአብሔር አምላከ እስራኤል እምይእዜ ወእስከ ለዓለም ለይኩን ስብሐት ለአብ ወወልድ ወመንፈስ ቅዱስ ሰባብሔሩ ካህናት ብሔሩ ካህናት ባረክዎ ሜይረ ለመጻጉዕ ወልደ ኍት አመ በፀዊር ርእዩ ለወላዲቱ አራት ጊዜ ርእስናሃ እጹብ ከመ በትዕግሥት ጾረቶ መጠነ ብዙ ክረምት አምላክ አዳም ዲ ከመ ያፈቅር ኃየል ሀበ አንቅይተ አበ አንቅይተ ማያት ማያት ከመ ያፈቅር ሀበ አንቅይተ ማያት ሃሌሉያ ሃሌሉያ ከማሁ ታፈቅር ነፍሴ ሀበ እግዚአብሔር ሃሌሉያ ሃሌሉያ ሰማት ነፍሴ ሀበ አምላኬ የሕያው ማእዝየ እመጽእ ወእሬኢ ገጾ ለአምላክየ ሲሳይ ኮነነ አንብእየ መዓልተ ወሌሊተ ሃሌሉያ ሃሌሉያ ሎኒ ኩሉ አሚረ አይቴ ውእቱ አምላክከ ሃሌሉያ ሃሌሉያ ዘንተ ተዘኪርየ ተቅወት ነፍስየ በላዕሌየ እስመ እበው ውስተ መካን ማይደረ ስብሐት ቤተ እግዚአብሔር ቃል አሜን ወበትፍስሐ
ትፍስሕተ ደምጹ እለ ይገብሩ በዓለ ሃሌሉያ ሃሌሉያ ለምን ትተክዝ ነፍሴ ወለምን ትተሃውክኒ እመኒ ሃሌሉያ ሃሌሉያ እመኒ በእግዚአብሔር ከመ እገኒ ሎቱ መድኃኔ ገጽ አምላክየ ሃሌሉያ ሃሌሉያ ወበተዝከረከ እግዚኦ ሃሌሉያ ሃሌሉያ በምድረ ዮርዳኖስ ወአርሞንዔም በደብረ ንዑስ ቀላይ ትፄውኦ በቃለ አስራቢከ ኩሉ ማእበልከ ወሞገድከ እንተ ላዕሌየ ሃለፈ ሃሌሉያ ሃሌሉያ በአልተይዝዝ እግዚአብሔር ሳይሎ ወሌሊተ ይነግር ሃሌሉያ ሃሌሉያ ምጽአተ ሕይወትየ ለእግዚአብሔር እብሎ ለእግዚአብሔር አምላክየ አንተ ለምን ትትረስአኒ ለምን ትታደገኝ ወለምን ሃሌሉያ ሶበያመንድሁኒ ጸርየ ሃሌሉያ ሃሌሉያ ወያጸነፍዎኒ አዕጽምትየ ወይጼኤሎኒ ኩሎሙ ጸላእትየ እስመ ይብሉን ኩሉ አሚረ አይቴ ውእቱ አምላክከ ሃሌሉያ ሃሌሉያ ለምን ትቴክዝ ነፍሴ ወለምን ትተሃውክኒ ሃሌሉያ ሃሌሉያ እመኒ በእግዚአብሔር ከመ እገኒ ሎቱ መድኃኔ ገጽ አምላክየ ሃሌሉያ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም
ወለዓለመ ዓለም ይቤሎ መስፍን ለኢየሱስ በዕለተ ሰንበት ይደልዋ ከትባ ታሕተ ጠፈረ ቤትየ አዝዝ በቃልከ ወልድየ እግዚእየ አዝጻ በቃልከ በቃልከ የሃዩ ቁልኤየ የሃዩ ቁልኤየ ታሕተ ጠፈረ ታሕተ ጠፈረ ቤትየ ይደልወ ከበዊአ ይደልወ ከበዊአ እግዚእየ አዝዛ በቃልከ የሃዩ ቁልኤየ ታሕተ ጠፈረ ቤትየ ይደልወ ከበዊአ እግዚእየ አዝጻ በቃልከ የሃዩ ቁልኤየ ታሕተ ጠፈረ ቤትየ ይደልወ ከበዊአ ለምን ተሃባ ፈሪሆ ተሃብአ ፈሪሆ ወልደ ፍስሐ ከበሮ ወልደ ፍስሐ ከበሮ ውስተ እደ ዳዊት ውስተ እደ ዳዊት በትር ከመ ዘሃሎ አእምሮ ከመዘሃሎ አእሚሮ አእሚሮ ፈሪሆ ተሃብአ ፈሪሆ ወልደ ፍስሐ ከበሮ ወልደ ፍስሐ ከበሮ ፈሪሆ
ሰደ ዳዊት ከመዛሃሎ አይሮ ወልደ ፍስሐ ከበሮ ፈሪሆ ኢየሱስ ክርስቶስ በእንተ ዝናማት ከመ ዝናሞ ይፈኑ ወሰሃባ ይትፈቀድ መካን ዘኩሎ ይእዝ እግዚአብሔር አምላክነ ዘኩሎ ትንስእለከ ወናስተበቃከ ዝናማት ይከፈኑ ሳበ ዘይትፈቀድ መካን አሰብስ ገጻ ለምድር አርብት ለሚያብጽሕ ለዘርእ ወለማ ይረር ዘማበሪትከ ፍጡነ ይርከበነ ሳይለከ እግዚኦ ንበል ኩልነ ተሳለነ በእንተ ነዳያን ሕዝብከ ወበእንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሴሲ ልበነ በመለኮተ ትምህ ወበለብዎ ዘምሃቤከ በአሐዱ ወልድከ ዘእበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወተበቀል በቀልየ እግዚኦ
تبكر بكاليا في تعالي اكزيو وتبكر وكالي كالهاور بوسفينوتي وجسد لا يمره كما يعرمم وعبايك ليها زي بلاد وصانم تسال اكزيا ولا داوي ترد عني بأسي عماتي وتلهو بالها اسمع أنت أمرك وهيلك الهاي وجسس إلا يمروا كما يعرمم وعليك ليها زي لا من تعدقني ولا من تكوزي عن سوسو تسهلني اكزي ولا داوي ترد عني يا مدوني تار يا كالهاور بوسفينوتي وجسد إلا يمره كما يعرمم وعبايك ليها زي بلاد يبراني ويسداني دبر مقدسك تسهلني إذيا ولا داوي ترد عني ووسط أبياتك إكسي ለእግዚአብሔር ከልሃይ ወሬ በውስተ ፍኖት ወገገሰጽዎ እለ ይመርዎ ከመ ያርምም ዋዕበከ ሊሃ አምላክ የዛሰብሳለ ወርዝት የተሳሃለኒ እግዚእየ ወልደ ዳዊት ርድአኒ እግረኒ ለከ አምላክየ በመሰንቆ ለምንት تتكزي نفسي ولا من تتعوكني كالهاور
በውስተ ፍኖት ወገሰጽዎ እለ ይመርህዎ ከመ ያርምም ዋዕበየ ከሊሃ እንዘ ይብል በእግዚአብሔር ከመ ገኒ ሎቱ ተሰሃለኒ እግዚእ ወልደ ዳዊት ርድአኒ መድኃኔ ገጽየ አምላችየ ስብሐት ለአብ ወወልድ ወመንፈስ ቅዱስ ከናእውር በውስተ ፍኖት ወገሰጽዎ እለ ይመርዎ ከመ ያርምም ዋዕበየ ከሊሃ እንዘ ይብል ስብሐት ለአብ ወወልድ ወመንፈስ ቅዱስ ተሰሃለኒ እግዚእ ወልደ ዳዊት ርድአኒ ለዓለም ወለዓለመ ዓለም እግዚኦ ሰማይነ ነው እግዚኦ ሰማይከ በእንዘኒነ በእዘኒነ ዋድነነ በእንተ ዋድነነ በእንተ ስምከ ስምከ አበዊነ ሂዜነውነ አበዊነ ዜነውነ ዋድነነ ዋድነነ በእንተ ስምከ በእንተ ስምከ ግብረ ዘገበርከ ግብረ ዘገበርከ ግብረ ዘገበርከ በመዋዕሊሆሙ በመዋዕሊሆሙ በመዋዕለ ትካት በመዋዕለ ትካት እዴከ ሰረወቶሙ እዴከ ሰረወቶሙ ለጸርእ ለጸርእ ወተከልከ ወተከልከ ኪያሆሙ ኪያሆሙ ሳቀይኮሙ ለአሕዛብ ሳቀይኮሙ ለአሕዛብ ወሰደድኮሙ ወሰደድኮሙ ዘአኮበ በኩናቶሙ ወረስዋ ለምድር አድነነ ለስምከ ለስምከ ንገኒ ለዓለም አድነነ ወይትግድፈነ ለዝሉም እግዚኦ ሰማይነ በእዘኒነ ዋድነነ በእንተ ስምከ ወአበዊነ ይዜነውነ ዋድነነ በእንተ ስምከ
ግብረ ዘገበርከ መዋዕሊሆሙ በመዋዕለ ትካል ከሰረወቶሙ ለጸር ወተገልገቻሆሙ ሳቄኮሙ ለአሕዛብ ወሰደድኮሙ ዘአኮ በኲናቶሙ ወረስዋ ለምድር ወመዝራዕቶሙኒ ያድኃኖሙ ወአድኅነነ በእንተ ስምከ ዘእንበለ ማኒኮ መዝራዕትከ ወብርሃነ ገጽከ ወአድኅነነ በእንተ ስምከ እስመ ለዘአልቆሙ አንተ ውእቱ ንጉሴ ወአምላኬ ያዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ ወበስምከ ነሐስር ወአድኅነነ በእንተ ስምከ አኮ በቀስቴ እታመን ወአድኅነነ በእንተ ስምከ ወኲናትየኒ ያድኃነኒ ዋዳንከነ እምእለ ሮድኡነ ወአሳፈርኮሙ ለኵሎም ጸላእትነ በእግዚአብሔር ንከብር ኩሎ አሚረ ወለስምከ ንገኒ ለዓለም ወአድኅነነ በእንተ ስምከ ጊዜ ሰገደፍከነ ወአሳፈርከነ ወአድኅነነ በእንተ ስምከ ወይትወፅእ አምላክነ ምስለ ኃይልነ ወአግባእከነ ድሬና በጸርነ ወተማሰጡነ ጸላእትነ ወወሀብከነ ይብሉነ ከመ አባግዕ ወዘሮከነ ወወሀብከ ይብሉነ ከመ አባግዕ ወዘሮከነ ውስተ አሕዛብ ወአድኅነነ በእንተ ስምከ ሕዝበከ ዘእንበለ ሴጥ ወአድኅነነ በእንተ ስምከ ወአልቦ ብእዝለ ይባቤነ ረሰይከነ ጽሕለተ ለጐርነ ሰሐቀ ወስላቀ ለአድያሚነ ወረሰይከነ አምሳለ ለአሕዛብ ወሁሰተ ርእስ ለሕዝብ ወአድኅነነ በእንተ ስምከ ኩሎ አሚሬ ቅድሜ ውሉ ኀፍረቴ ወአድኅነነ በእንተ ስምከ ወከነኒ ኀፍረት ገጽየ እምቃል ዘይጽር ወይ ዘረች እምገጸ ጸራዊ ዘይረውፅ ዝንቱ ኩሉ በጻ ላዕሌነ ወኢረሳይናከ ወኢአመጽነ ኪዳነከ ወአድኅነነ በእንተ ስምከ ወኢገባድሬሁ ልብነ ወአድኅነነ በእንተ ስምከ ወኢገባድሬሁ ልብነ ወይተግሰ አሰርነ ፍኖትከ እስመ መምከነ በብሔር እኩይ ወደፈነነ ጽላሎተ ሞት ሶበሁ ረሳይነ ስሞ ለአምላክነ
ዋድነነ በእንተ ስምከ አኮኑ እግዚአብሔር እንተሐስሶ ለዝንቱ ወአድኅነነ በእንተ ስምከ እስመ ውእቱ ያምርዋ ልብነ እስመ በእንቲአሁ ይቀትሉነ ኩሎ አሚረ ወኮነ ከማባግ ዘይጠብውን ቃ እግዚኦ ተንሥእ ወኢትግድፈነ ለዝልፉ ዋድነነ በእንተ ስምከ ወለምን ትጋይዝ ገጸከ እምኔነ ዋድነነ በእንተ ስምከ ወተረስዓነ ሕማምነ ወተጽናስነ እስመ ሐስረት ውስተ ምድር ነፍስነ ወጠቃት በምድር ከርስነ ተንሥእ እግዚኦ ረድአነ ዋድነነ በእንተ ስምከ ዋድነነ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ወአድኅነነ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አድኅነነ ለስምከ ንገኒ ለዓለመ አድኅነነ ወይትብፈነ ወስአ ልብየ ወስአ ልብየ ቃለ ሰናየ ወስአ ልብየ ቃለ ሰናየ ሃሌሉያ ሃሌሉያ ወአናየ ገብርኤል ንጉሥ ሃሌሉያ ሃሌሉያ ከመ ቀለ መጽሐፍ ዘተበጠበ ይጽር ልሳንየ ይሴኒ ላህዮ ወሉደ እጓለ እመሕያው ወሞገስ እምከናፍሪከ ሃሌሉያ ሃሌሉያ በእንተ ዝባርከከ እግዚአብሔር ለዓለም ሃሌሉያ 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 ሰይፈከ ኃያል ውስተ ሐቄከ በስንከ ወበላይከ ሃሌሉያ ሃሌሉያ
ጽድቅ ወርት ወየዋህ ሃሌሉያ ሃሌሉያ ወይመርሃከ ስብሐተ የማንከ አህፃከ ስሁል ኃይል አሕዛብ ይወድቁ ታሕቴከ ሃሌሉያ ሃሌሉያ ውስተ ልቦሙ ለጸላእተ ለንጉሥ ሃሌሉያ ሃሌሉያ መድረከ እግዚኦ ለዓለመ ዓለም በትረ ጽድቅ ወበትረ መንግሥት አፍቀርከ ጽድቀ አፍቀርከ ጽድቀ ወአመፃፀ ላይከ ሃሌሉያ ሃሌሉያ በእንተ ሥጋከ እግዚአብሔር አምላክከ ሃሌሉያ ሃሌሉያ ቅባትህ ዘይትምለከ እምለከ ማከ ከርቤ ወቀንዓት ወሰሊሆት እምነ አልባሲከ ቡዳ አስተየሳከ ሃሌሉያ ሃሌሉያ አዋልደ ንግሥት ለክብርከ ሃሌሉያ ሃሌሉያ ወትቀውም ንግሥት በየማንከ በአልባሰ ወርቅ ወጽፍት ወውብርት ወርቅ ወአጽምኢ እዝነኪ ሃሌሉያ ሃሌሉያ ሰይለሺ ወጌታቡጂ ሃሌሉያ ሃሌሉያ እስመ ፈተወ ንጉሥ ስነቺ እስመ ውእቱ እግዚእቺ ወይሰግድ ሎቱ አዋልደ ጢሮስ በአምሃ ሃሌሉያ ሃሌሉያ ወለገጽ ቺት ማለሉ ኩሉ ሃሌሉያ ሃሌሉያ ክብራ ለወለተ ንጉሥ ሐሴቦን በዘአስፋረ ወርቅ ወጽፍት ወይወስዱ ለንጉሥ ደናግለ ድሬሃ ሃሌሉያ ሃሌሉያ ወስዱ ለከ ሃሌሉያ ሃሌሉያ ወይወ
ቅዱስ እየንተ አበውኪ ተወልዶ ለኪ ደቂቅ ሃሌሉያ ሃሌሉያ ወትሰይምዮሙ መላእክተ ለኩሉ ምድር ሃሌሉያ ሃሌሉያ ስመኪ በኩሉ ትውልደ ትውልድ ወበእንተዝ ይገንዩ ለከ አሕዛብ እግዚኦ ሃሌሉያ ሃሌሉያ አብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለመ ሰንበት አሜሃ አመ ይቤሎ ለመጻ ኔሳ አራተከ ነሳ አራቶ አተ ወቤቶ እስመ ፈወሶ ወልደ እግዚአብሔር በሰንበት መሐረ አምላክ መሐረና ይቅረበሃ ለአምላክ ቅረበለልና መዝሙርና ተቀበለልና ጾምናን ጸሎትናን ሱባኤናን ድማ አምላክና ብሰላማ ጀሚርካ ብሰላማ ፈጽመና ወደ ተወሳይናኻ ብርሃነ ትንሣኤኻ ብድሓነ ሰላም ኣብፅሓና ከም ዝበዚ ዕለት እዚ ነቲ 38 ዓመት ብሕማም ኣብ ዓራት ደቀ ዝፈወስካዮ ንዓና ድማ ቁስጋናን ነፍስናን ፈውሰና ነብሳታ ኣግብርቲ ጓእማቲከ ናሆም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሃዋርያት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ፃናናዓልና ብሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎማ ሃበልና ንሕና ዝወደልና በደሎም ከም ዝሓደግናሎም በደልናን ኣንሳና እንደገና ተዋድሕና ኣብ ፈተና ይተእትወልና መንግስትን ሓይልን ክብርን ዘለኣለምናትካ ኢማ ኣሚን ኦዝቴ ማርያም ናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕናኸ ደንግል ይኽእል ስጋኹም ድንግል ይኽእል ኣደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ ምስብካ ንስበርበተር ስኹም ድኽእል ቆሙል ተጸጋ እግዚአብሔር ምሳኸ የውስጥ ደስ ወልድ ኃጢአትና ሰሪየልና ናፍርት ወድኽ ኢየሱስ ክርስቶስ ምንታና ምሕረት ለምንና አሜን ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ዋይማቲከ ኩሎም ክርስቶስ ነፍሳት አግብርቲከ ነፍሳት አግብርቲከ ዋይማቲከ ናሆም ተክለ እግዚ ብርሃነ መስቀል ተስፋ ስላሴ
ወለተ ሐዋርያት ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ህፃናን ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግበና ሎማ ሃበና ንሕና ንዝበደሉና በደሎም ከንዝዓደግና በደልና ኣሳና ነገርና ባዕድነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ ኢሉ ኣሜን። ኦዝትየ ማርያም ቅዱስ ገብርኤል መልአክ ሰላምታ ሰላም ለካ ብስጋኹን ድንግል ኣደ እግዚአብሔር ሰብኣዊ ሰላም ለክለኹ ስኺኻ በንስር ፍረኸርስኹ ብሩኽ እዩ ኦ ምልዕተ ጸጋ እግዚአብሔር ኦ ፍሲሕ ደስ ይበልኪ ኃጢአትና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና ሃሌሉያ ተሳሃለኒ እግዚኦ ተሳሃለኒ እስመከ ያገወከለ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ነፍሳት አብዮቲከ ዋይማን እግዚኦ አይርም ነፍሳት አብዮቲከ ስላሴ ወለተ ሐዋርያት ኣብታ ሓዘንን ጓህነታን ዘይብሉ ቦታ ብሕፉር ቦታና አብርሃምን ይስሐቅን ያዕቆብን ያዕርፈልና ዝነብር ኣቦና ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም በደልና በሳና ሕደገልና ካብ ኩሉ ክፋት ሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘላለም ናትካ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካል ለሕሊናኸ ድንግል ኢኺ ብስጋኸ ድንግል አደ እግዚአብሔር ሰራዊት ሰላም ለካሎ ስኺ ካብ አንስቲ ብረት ኢኺ ፍረከርሶም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካደልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና ቃለከ ነፍስ ያሰሰትከ ሃሌ ሃሌ ሎያ ሃሌ ሃሌሉያ አርእየኒ ገጸከ ዋስም አኒ ቃለከ ነፍስ ያሰሰኪያከ
አኒ ቃለ ከነፍስ ያዘዘ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያዘዘክ ገጸከ ዋስነ አኒ ቃለከ ነፍስ ያዘዘ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያዘዘክ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይረን ነፍሳት አክብርቲከ ወአማቲከ አይረፍ ነፍሳት አክብርቲከ ወአማቲከ ኩሎም ክርስቶስ እግዚኦ አይረን ነፍሳት አክብርቲከ ወአማቲከ ኩሎም ክርስቶስ ኣብታ ሓዘንን ጓህን እህታን ዘይብሉ ቦታ ብክፉ ኣቦታትና ኣብርሃምን ይስሓቅን ያዕቆብን ኣብታ ሓዘንን ጓህን እህታን ዝሃደመሉ ቦታ ዓድፈልና ንመላ ቤተሰቦም መንፈስ ምፅንና ልእካ ፃናንዓልና ብቑዓት ግበረና ብምስጋና ከምዘይና ንፅልብ ሰማያት ትነብር ኣኹን ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሃበና ናን ዝበደሉና በደሎም ከም ዝሓደግናሎም በደልና ነሳንደግና ካብ ኩሉ ባልና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናይካ እዩ ኣሜን ኦ እቴ ማርያም ናይ ቅዱስ ገብርኤል መልኣክ ሰላም ለካ ኣለኹ አደ እግዚአብሔር ጸዋት ጎይታ ሰራዊት ሰላም ለካ ምስሌኻ በንስብረት ረባሶም ብሩህ ኦ እምነት ጸጋ እግዚአብሔር ምሳኺ ኦ ብስይቲ ደስ ይበልኪ ኃጢአትና ሓዲርና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምና አሜን ወካይበ ናሰበ ወመድኃኒነ ኢየሱስ ክርስቶስ እንተ ለኖሙ አክብርቲከ ወአይማቲከ ከመ ነፍሶም ያግል ውስተ መካን ስዑር ወሀበ ማየ ዕረፍት ወያይብር አንሥኦ ሥጋሆሙ በዘባቲ
ይሰራ በዘይት የሰብ ተስፋሁ ዘበሰማያት መንግሥተ ክፍሎም ለእንተ ነፍሳተ አግብርቲከ ዋይማቲከ ለእንተ ነፍሳተ አግብርቲከ ዋይማቲከ ለእንተ ነፍሳተ አግብርቲከ ዋይማቲከ እፍት ስልጣን ቦቱ እግዚአብሔር አምላክነ በእንተ ሎሎ እግዚኦ ለነፍሳቲከ ዋይማቲከ ማራ እግዚኦ ለነፍሳተ አግብርቲከ ዋይማቲከ ማራ ወተሰሃላ ነፍሳተ አግብርቲከ ዋይማቲከ ሁሉ ትሕዝ እግዚአብሔር አምላክ ምእንተ ዝመቱ አቦታትና አዴታትና ንልምነካ ንማልደካን አሎና ናብዚ ለምለመ ቦታን ናብ ዘለዓለም ህይወት ነፍሶም ዕረፍቲ ክትህብ በታን ትንሣኤ ዝመደብ ከዓለትካ ስጉኦም ብሕብረት ከተተንስእ በቲ ዝሕሱ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ እግዚኦ ነፍሳተ አግብርቲከ ዋይማቲከ ማራ እግዚኦ ነፍሳተ አግብርቲከ ዋይማቲከ ማራ ወተሰራ ለነፍሳተ አግብርቲከ ዋይማቲከ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ምኽልካልን ብዘይ ክፍኣትን ሃቦም ስጉኦምካ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ወተሰራ ለነፍሳተ አግብርቲከ ዋይማቲከ ወንዘ ታቃሲ እሴተ ሰናየ ዘአይን ይርየ ወይሰማ ውስተ ልበ ሰብ ዘይተአለየ ወይአርግ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ
ለሰቦሙ ፈኑ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም መቆሰ መስቀሉ አብተረድኤቱ ለጊናው ለገምዳንሽ ክርስቶስ ወትረ ያህል ማእከሌ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ Say
እግዚአብሔር ምስለኪ አበቆል ወልኪ ምስጋና ታዊነ ለጸሎት ምስለ መንፈስከ እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ወይርዩ ወፈተው ይስሙ አንትሙ ዘትሰምዑ ወይሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ በጸሎቶሙ ለቅዱሳን ጸልዩ በእንተ ወንጌል ቅዱሳን እሳት ወተይ መንፈስ አውሎ መክፍለተ ጽዋኦሙ እስመ ጻድቅ እግዚአብሔር ወጽድቅ አፍቀረ ወርትዕሰ ትሬዩ ገጾ እሳት ወተይ መንፈስ አውሎ መክፍለተ ጽዋኦሙ እስመ ጻድቅ እግዚአብሔር ወጽድቀ አፍቀረ ወርትዕሰ ትሬዮ ገጾ እሳት ወተይ መንፈስ አውሎ መክፍለተ ጽዋኦሙ እስመ ጻድቅ እግዚአብሔር ወጽድቀ አፍቀረ ወርትዕሰ ትሬዮ ገጾ እግዚአብሔር
እስመ ጻድቅ እግዚአብሔር ወጽድቅ ሃሌሉያ ቆሙ ወአጽምዑ ወንጌላ ቅዱሳ ዜናኡ ለእግዚእነ ወመድኃኒነ ኢየሱስ ክርስቶስ ስብሐት ለከ ክርስቶስ እግዚእ ወላጅየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና ጸሎትና ለመናና ጾምና መዝሙርና ኩሉ ዕጣንና ተቀበለልና ሕጂ ንረክቦ መስዋዕቲ ድማ ኣምላኽና ንስኻ ትሕጎሰሉ ንሕና ድማ ብስጋኻ በሊዕና ክወደምካ ሰይፍና ገጽካ ንሪእሉ ግበረልና ውደቶ ወሳኢና ካብ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳት ኣግብርትከ መቲከ ናሆም ተክለ እግዚእ ብርሃነ መስቀል ተስፋ ስላሴ ወለተ ሃዋርያት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናፃናና ዓልና ብሰማያት ትነብር ኣቦና ብሰማያት ትነብር ኣቦና ስምካ ይቀደስ ምስኻ ትምጻእ ፈቃድካ ከምኡ ድማ ምርኢኹ ናይ ዕለት እንጀራና ሃበና ንሕና ንዝበደልና በደሎም በደልናና ንስእና ንደልና ከኩልኸና መንግስትን ሓይልን ክብርን ብዘላለም ናትከ ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብስጋኹም ድንግል ኣደያብሔር ተዋህዶ ጎይታ ሰራዊት ሰላም ለክለኹ ንስብካዋ ንስምረት ፍረከርስኩም ኦም ተዘጋ እግዚአብሔር ይሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምነብና አሜን ወንጌለ መንግስቶ ወጽድቆ ዘአውፈየኒ አውፈይኩከ መንግሥተ ሰማይ ቅርብ ያለሞ መኑን ተነሱን ወንጌል ማቴዎስ ወደ መዝሙር ሐዋርያን ጎይታና መድኃኒና ኢየሱስ ክርስቶስ ወድቲ ህያው ዝንገር ወድቲ ህያው አምላክ ዝንገር ቃል ባለ አራይ ወንጌል ማቴዎስ ምዕራፍ 24 ካብ 1 ክሳብ 10
ኢየሱስ ካብ ቤት መቕደስ ወፂኡ ክኸይድ ከሎ ደቀ መዛሙርቱ ናብኡ ቀሪቦም ህንፃ ቤተ መቕደስ ኣርኣይዎ። ንሱ ድማ መሊሱ እዚ ኩሉ ሲ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም። ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓዝ ዝኸውን ናይ ምምፃእ ካን ናይ ህልቀት ዓለምን ከ ምልክቱ እንታይ እዩ እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከምዚ በሎም፣ ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም፣ ንብዙሓት እውን ከስሕቱ እዮም። ውግእን ወረውግእን ክሰምዑ ኢኹም፣ ኣስተውዕሉ ኣይትሰንብዱ፣ እዚ ኩሉ ብግድን ክኸውን እዩ። እንተኾነ መወዳእታ ሽዑ ኣይኮነን። ህዝቢ ኣብ ልዕሊ ህዝቢ፣ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታታት ከኣኒ ረሃብን ምንቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላው እዩ። በቲ እዋን እቲ ንመከራ ሓሊፎም ክህቡኹምን ክቐትልኹምን እዮም። ስለ ስመይ ከዓ ብኩሎም ኣሕዛብ ጽሉዓት ክትኮኑ ኢኹም። ሽዑ ብዙሓት ክኽሕዱ ንሓድሕዶም ኣሕሊፎም ክወሃቡን ንሓድሕዶም እውን ክጻልኡን እዮም። ሰማይን ምድርን ክሓልፍ ቃለይ ግና ኣይክሓልፍ ይበለ ጎይታ ኢየሱስ ክርስቶስ። ደቀ በሰንበት ተራከቦ እየ ወልድ ወመንፈስ ቅዱስ ኣሐዱ ኣምላክ ተሓወይ ኣብ ዝልቦና እዝኹን ምእንቲ ገዛ ርእሶምን ምእንተኻ ንጹህ መስዋዕቲ ኣብ ዘውዕሉ ዝዕርጉሉን ግዜ ካብ ቤተ ክርስቲያን ከይወፃእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንተኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንተኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ። ስርየት ሓጢኣትካ ክትቕበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንተኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ዘለኣለም ናብኣ ምእንቲ ክትኣቱ ኣፍ ደጊኣ ክትዓፅወልካ እያ። መርዓውያ ኣብ ዝመፆ ግዜ ሕፅይቱ ንመርዓውያ ማዕፅዋ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠርካ ብዘይኩ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓኒ ክሳብ ዘለኣለም ህያው ኮይኑ ክነብርን ኣብ ቅድመ ሃዋርያት ቅዱስ ስጉእን ክቡር ዶምን ሰውአ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ።
ቅዱስ ስጉን ክቡር ደሙን ክሳዕ ዘለዓለም ንስርየት ሓጢኣት ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን። ጸሎተ ንስሓ ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነኮና ጴጥሮስ ንስኻ ከውሒኻ ኣብ ርእስዛ ከውሒ እዚኣን ቤተ ክርስቲያን የካሃንሳይ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይኩሉን እዮም። መፍትሕ መንግስተ ሰማያት ንዓኻ ክበካያ ኣብ ምድሪ ዝኣሰርካያ ኣብ ሰማይ ዝተኣሰረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሙን ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይበቓል ባርያኻውን ምክልጠትን ዘይክልጠት እንተበደሉ ኦ ጎይታ ነዞም ኣገልገልትኻ ቦታቴና ኣሕዋቴና ሓቴና ዝሕካ ሕልዎም እንተማሕፀሎምን ከምኡኻ ሓጢኣተኛ በደለኛ ንዝኾንኩ ንዓይነቱ ሕት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ነፃ ዝወፁን ይኹኑ። ሓጥን በደለኛም ብዝኾንኩ ብኣይበቓል ባርያኻን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርፈ ናይ ሰቡትን ኣንስትን ባሮትካ ንስሖም ተቐበል። ናይ ዘለዓለም ህይወት ብርሃንካ ውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም። ንስኻ ነዋ መፍቀር ሰቢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባርያኻ ሓጢኣት ይስረየለይ። ንኹሎም ሰቡትን ኣንስትን ባሮትካ ውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና፣ ስረየና፣ ኣናሕስየና፣ ይቕረ በለና። እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና። ንኹሉ ህዝብኻ ውን ፍትሓዮም። ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣቡነ እንጦንዮስ ዕረፍቲ ነፍሲ ሃቦ። ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮ። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንመራሕቲ ዓለምን መሳርሕቶምን እግዚኣብሔር ኣምላኽ ጥበብካን ፍርሓትካን ዓብድሎም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ነፍሲ ባሮትካ ናሆም ተክለ እግዚእ ብርሃነ መስቀል ተስፋ ስላሴ ወለተ ሐዋርያት ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ውን ምስ ኣብርሃምን ይስሐቅን ያዕቆብን አንብር። ንዓና ውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ብርክሰትን ምስ ገሓትን ለወጥቲ ሃይማኖትን ምስ ኣረማን ካብ ምጽምባር ኦ ጎይታ ካብ ምጽምባር ኣድሕነና። ኦ ጎይታ ብጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፋታተንና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሐብ ግበረና። ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና። ስምና ውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካሎም ኩሉ ሳዕን ዘለኣለም ዓለም። ጸሎትን መስዋዕትን ዕጣንን ዝማሬን ቀዳሞት ኣቦታትና ዝሰመረ ኣምላኽ የስምረልና ንበል ኣብ ሰማያት ትነብር።
ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገባ ሀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ መጻሕፍተ ቅዱሳት ወይዳገሰት ፈጽሙ ጸሎተ ወቅዳሴ ወይተመጠወ እምቁርባን ይሰነርየተ ክርስቲያን እስማ ማሰነ ሕገ እግዚአብሔር ዋስታቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝማሩነ ሐዋርያት ባጵሊሶሙ አንቲ ውእቱ መሶበ ወርቅ ንጹሕ ውስቴታ ህብስት ዘወረደ ሰማያት ወሀበ ሕይወት ለኩሉ ዓለም። ክልተ ሳንቲም ካብታ መበለትካ ክልተ ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ጉህድን ዝኾነ ናይ ባሮትካ ሞሆም ተቐበል። ኣባይቶምን ካብ ኩሉ ሰናያት ከምምላእ ቅዱስንካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግስትኻ ዘኩሮም በዚ እውን ንዘለኣለም ኣይትሕደጎም። ኦ ጎይታ ገጽካ ደለኹ ኦ ጎይታ ገጽካ ደለኹ ናትካ ገጽ ደላ ኣለኹ እሞ ገጽካ ኸባይ ኣይትምለስ ተቖጢዕካ ድማ ካብ ባርያኻ ኣይትፈለለና ይኹነና ኣይትግደፈና ኣምላኸይ መድሓኒይ ካብ ሞሸለል ኣይትበለኒ። ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦን ፓንዋማንጦን አላቲኖን እዩ አሜን። ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ ወለተሰሉናት ወአፈዋ ተመርክሎሙ ከማሁ ስመር ለነ አሜን። ካብ እግዚአብሔር
ኣምላክ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት እዚ ቅቡል ይኹን ኣሜን። ሓያልን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኣሜን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንኖህ እውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦርና ኢያቡሳዊ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ'ውን ቅዱስ ስምካ ዘቕርቦ ናይ ሓጥእ ባርያኻ መባን ቁርባኑን ተቐበል። በጃ ሓጢኣቱ ይኹን በዛ ዓለም እዝን ብዝመፅእን ስናይ ዋጋ ፍደዮሎም ኩሉ ሰዓት እግዚአብሔር ጎሳያዩ ዘጎልኒ የብለይን ኣብ ንሙሻይ ወልዓኒ ናብ ዛርፉ ማይ መርሃኒ ንሱ ነፍሴ ዳምን ስሙ ኢሉ በመገዲ ጽድቂ መርሃኒ በትረሃብ ንጉሳነ ጸናኒው ብርባድና ሞንታ ኮከረንኩ ንስሓ ምሳይ ሞር ካፈና ፈርዕንየ ንስሓ ክሜግያ ጸላተይ ማዕዲ ተሰራለይ ጽዋይ ምስሊ ጅብባሎ ብሓቂ ሳዕለን መረተን ብኩሉ ዕድሜ ክስባዕኒንየን አቤት እግዚአብሔር ካህን ዘላለም ክነብር ሃሌሉያ ምስጋናና ንወል መንፈስ ቅዱስ ሎሚ ኩሉ ሻን ዘላለም ዓለም አሜን። ምጽውዑኻ ናብ መርዓ ዝኸድካ እሞ ዝባረኽካሎም በድማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሓዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን ኦ ኣብን ወድን መንፈስ ቅዱስን ምሳና ኩን እሞ ወይኒ ደስታን ሓጎስን ምላ ንሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹሎም ኩሉ ሰዓት ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን። ኩሉ ዝሓዘ እግዚአብሔር ኣቦ ብሩኽ እዩ አሜን። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጽንዕን መንስእን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጽንዕን መንስእን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ስብሐት ወክብር ዘለዓለም ማዕረ ዝኾኑ ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባሎም ኩሉ ሰዓት ንዘለዓለም ዓለም። ኣቦታተይን ኣሕዋተይን ምእንቲ እዚ መስዋዕቲ እዚ ጸልዩ እግዚአብሔር ኦ አቦይ ቀስ ቅዱስ ምንሳት ፈቃድካም ኣብ ሰማይ ከምኡ ድማ ምድሪ ይኹን። መንግስትን ሓይልን ክብርን ንዘላለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል ኦ ፍስሕቲ ደስ ይበልኪ ሓጢኣትና ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ
ተድሕነን ስመር ኦ ጎይታ ተድሕነን ስመር ቁሙ በፍርሃተ እግዚአብሔር አሐዱ ወልድ ቅዱስ አሐዱ መንፈስ ቅዱስ ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ
ለኩልክሙ ምስለ መንፈስከ አኩቶ ለገባሬ ሰናየ አትላ እሌነ እግዚአብሔር አምላክነ አቡን ወይታናን አምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪእናን ደጊብናን ክሳብ ዘሳዕ እዚያውን ኣብፅሕና ይሞነ መስግኖ ኣለና ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራኽ ፍጹም ሰላም ክዕቅበና ንኩሉ ዝመለኽ እግዚኣብሔር ኣምላኽና ንለምኖ ልዩ ጎይታና እግዚአብሔር ኩሉ ትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለ ዝሰተርካናን ዝረዳእካናን ዝዕቆብካናን ናብኻውን ስለ ዝተቐበልካናን ስለ ዝራህራካናን ደገፍካናን ክሳብ ዘሳዕ እዚኣውን ስለ ዘብፃሕካናን ነመስግነካ ኣለና ህሱ አስተብቅዑ ከመ ይምሃረነ እግዚአብሔር ወይስሃላለነ መፍቀሪ ሰብ ካብቲ ሰናያትካ ንሓትት እንልምንን ኣለና ኣብዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዓኻ ብምፍራህ ፍጹም ሰላም ክንፍጽሞ ሃበና ኩሉ ቁንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሩፋት ሰባትን ሕቡእን ጉህድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ዙርያ መሰዊእኻ እውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክረግእ ስልጣን ዝሃብካና ካብ ኩነታትኩነና ምስለ መንፈስከ በእንተ ለያበውኡ መባ ወተወከፍ
እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስት ንስኻ ኢኻ እቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ህያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ኣንቢርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ኣርኢ ነዚ ህብስቲ እዚ እውን ቀድሶ ንኽልቲኦምን አንጸሃዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርባሎና ሩሕሩሕ ምዝኾነ ሰማያዊ ኣቦኻ ምሳኻ ማዕረን መሕወይን ምዝኾነ መንፈስ ቅዱስ ሎም ኩሉ ሰዓን ዘለዓለም ዓለም በምሳል እቲ ሰለስተ ለይቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳወይ እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም አሜን። ትእዛዝ አበዊነ ሐዋርያት ያን በርበሲ ውስተ ልቡ ቂመ ወበቀረ ወቅናተ ወጽለላ ለቢጽ ወላለ መኑሂ ስግዱ ለእግዚአብሔር በፍርሃት For the rulers and those we beseech, that God may grant us them wisdom and his fear. Lord, have mercy upon us. For the whole world we beseech, that God may hasten his purpose and put into the mind of all, and each to desire that which is a good and expedient. Lord, have mercy upon us. For
For them that travel by sea and by land and by air, we beseech that God should guide them with a merciful right hand and let them enter their home in safety and peace. Lord, have mercy upon us. For the hungry and the thirsty we beseech that God may grant them their daily food. Lord, have mercy upon us. For the sad and the sorrowful we beseech that God may give them perfect consolation. Lord, have mercy upon us. For the prisoners we beseech that God may loose them from their bonds. Lord, have mercy upon us. For the captives we beseech that God may restore them to their country in peace. Amen. Lord, have mercy upon us. For those who were sent away we beseech that God should grant them patience and good instruction and give them complete reward for their labor. Amen. Lord, have mercy upon us. For the sick and diseased we beseech that God should heal them speedily and send upon them mercy and compassion. Lord, have mercy upon us. For those who have fallen asleep in His holy church we beseech that God may vouchsafe them a place of rest. Lord, have mercy upon us. For those who have sinned, our fathers and our brothers, we beseech that God cherish them, not anger against them, but grant them rest and relief from His wrath. Lord, have mercy upon us. For the rains, we beseech that God give them rain to all the places that require it. Lord, have mercy upon us. For the waters, we beseech, of the rivers, we beseech that God should fill them unto their due measure and bounds. Lord, have mercy upon us. For the fruits of the earth, we beseech that God may grant them to the earth and her fruit for sowing and for harvest. And for all of us who ask and beseech in prayer, may He cover us with the spirit of peace and give us grace and enlighten the eyes of our hearts. Let us draw nigh and ask God to accept our prayers according to His will. Lord, have mercy upon us. Let us therefore rise in the Holy Spirit, growing in grace with understanding, glorying in His name, and built upon the foundation of the prophets and the apostles. Let us draw nigh and ask the Lord to accept our prayers according to His will.
ሰለስቱ አሐዱ ክርስቲያን ማይደረ መለኮት ወላዲተ አምላክ ውእቱ ማይጠንት ዘወርክ እንተ ጾርሺ ፍመ እሳት ቡሩክ ዘነሣ መቅደስ ዘይሰሪሃ ነቢያተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላቡርሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ ዘመጻእከ ዋዳከነ ኦ አቦይ ቀሲስ አብ ቅዱስ ጾል ቦአ መልአክ አቢሃ መልአክ ናባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባህ ይበል ክበላ እግዚአብሔር ምሳኽ እዩ ንስኺ ካብ ኣንስቲ ብርኽቲ ኢኺ ራስዎት ብሩኽ እዩ ናብ ክርስቶስ ወዲ ክለምንልና ኃጢአትና ተሃደገና ንኣብን ወድን መንፈስ ቅዱስን ክብርን ምስጋናን ይኹን አብ ወልድ ወመንፈስ ቅዱስ ይግበር ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ
አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኦ አቦይ ቀሲስ ኣብ ቅድስቲ ጸሎትካ ክዝክረኒ እልምነካ ኣለኹ አቦይ ቀሲስ በታ ቅድስቲ ጸሎትካ ክዝክረኒ እልምነካ ኣለኹ አቦይ ቀሲስ በታ ቅድስቲ ጸሎትካ ክዝክረኒ እልምነካ ኣለኹ መንፈስከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ዘያፈቅሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዘያምን ልደቶ እማርያም እምቅድስት በክልኤ ታቦተ መንፈስ ቅዱስ እስከ ምጽአቱ ሀዳት በከመ ይቤ ጳውሎስ ውጉዘ ለይኩን መልእክቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ 11 ሳብ 17 ቅፅዓት ዘበለስ ንግዚኡ ንጎሂ እምበር ንሓጎስ ከም ዝኸውን ኣይመስልን እዩ ንዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈልይ ምእንትዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበለን ኣብራኽን ኣቕንዕወን እቲ ዝሕንክስ ክሓዊ እምበር ካብ መንገዲ ምእንቲ ከይወፅእሲ ነጋርኩም ትኽ ዝበለ መንገዲ ግበሩ ብዘይ ቅድስና ሓደ እኳ ንእግዚኣብሔር ኣይክልዮን እዩ እሞ ብቅድስናን ንሰላም ምስ ኩሉ ሰብን ሰዓብወን ሓደ እኳ ካብ ጸጋ ኣምላኽ ከይጐድል ንብዙሓት ዘርክስ ገለ መሪር ሱር በቂሉ ከየጨነቐኩም ተጠንቀቑ ከምቲ ንሓደ ብልዒ ብኹኑ ዝሸጠ ኤሳው ሓደ እኳ ኣመንዝራ ወይ ስርሑስ ከይከውን ተጠንቀቑ ንሱ እውን ጸኒሑ እኳ
በረኸት ክወርስ እንተደለየ ብንብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። Hebrews chapter 12, verse 11 to 17. No discipline seems enjoyable at the time, but painful. Later, for you know that later, when he wanted to inherit the blessing, he was rejected because he didn't find any opportunity for repentance, though he sought it with tears. ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዛት ሳህሎ ወምሕረቱ በእንተ ስሙ ቅዱስ ለጸሎት እግዚኦ ተሳለነ ምስለ መንፈስከ ናጎይታናን አምላክና መድኃኒናን ኢየሱስ ክርስቶስ ሐዋርያውን አገልጋሊውን ዝኾነ ያዕቆብ ዝተነግረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 5 ፍቕዲ 14 ክሳብ መወዳእታ። ኣብ ማእከልኩም ዝሓመመ ዶ ኣሎ? ንሽጋምለታት ማሕበር ፀውዑ። ንሳቶም ከዓ ብስም እግዚኣብሔር ዘይቲ እናቐብእዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ። ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሕድሕድኩም ሓጢኣትኩም ተኣመኑ። ምእንቲ ንሕድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝደኻሙ ሰብ እዩ ዝነበረ። ዝናም ከይዘንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ማይ ኣይዘነመን። ሰማይ ከዓ ዝናም ኣይሃበን። ምድሪ እውን ፍሬኣ ኣይሃበትን። ከም ብሓድሽ ድማ ጸለየ። ሰማይ ከዓ ዝናም ሃበ፣ ምድሪ እውን ፍሬኣ ኣብቆለት። ኣቶም ኣሕዋተይ ሓደ ኸባኻትኩም ካብ ሓቂ ዘንበለ ሓደ ከዓ እንተመለሶ እቲ ንሓጥእ ካብ መንገዲ ጌጋኡ ዝመለሶ ንነፍሱ ካብ ሞት ከም
ከምዘድሕን በዚ ብዙሕ ሓጢኣት እውን ከም ዝሕደግ ይፍለጥ። James chapter 5, verse 14 to the end. Is anyone among you sick? He should call for the elders of the church, and they should pray over him. After anointing him with olive oil and the name of the Lord, the prayer him up, and if he has committed sins, he will be forgiven. Therefore, confess your sins to another and pray for one another so that you will be healed. The intense prayer of the righteous is very powerful. The intense prayer of Elijah was a man with a nature like ours. Yet he was prayed that it would not rain, and for 3 years and 6 months it did not rain on the land. Then he prayed again, and the sky gave rain, and the land produced its fruit. My brothers, if any among you strays from the truth, and someone turns back, he should know that whoever turns a sinner from the error of his way will save life from death and cover a multitude of sins. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለም እዝን ኣብዚ ዓለም ዘሎን ኣይትፍትኑ። ቅዱስ ስሉስ ዘህቦ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሃዋርያት ዝገለጽካሎም ንስኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ። ኦ ጎይታና ኣና እውን ርስቶምን ብጽሒቶምን ንምውራስ በቓዕና ክትገብረና ንልምነካ ኣሎና። ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓቶም ክንምልስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና። ምእንቶኦም ዝመስረትካያ ቅድስቲ ቤተ ክርስቲያንካ እውን ሓልዋ ናብ መጓሰ ምእመናንካ ድማ ባርኽ። መስረቲ ሕጊ ካብ ዝኾኑ ንጹሃን ሃዋርያት ዝተነግረ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ስለ ነብሲ ኣግበርቲ እዩ። ወለናዎም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሃዋርያት ገነት መንግሥተ ሰማያት ከፍለልና አሜን። ግብረ ሃዋርያት ምዕራፍ 3 ካብ ፍቕዲ 1 ክሳብ 12 ጴጥሮስን ዮሃንስን ብታስዒቲ ሰዓት ብጊዜ ጸሎት ናብ ቤት መቕደስ ብሓንሳእ ደየቡ።
ካብ ከርሲ ኣዲዩ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ናብታ ጽብቕቲ እትበሃል ደገ ቤት መቕደስ ይቐምጥዎ ነበሩ። ንሱ ከዓ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከለዉ ከም ዝደለዩ ምስ ረኣየ ክምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶሞ ናባና ጠምት በሎ። ንሱ ከዓ ካባታቶም ገለ ዝረክብ መሲልዎ ኣተኪሩ ጠመቶም። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም ኢየሱስ ክርስቶስ ናዝሬታዊ ተንስእሞ ኪድ በሎ። ብየማነይቲ ኢዱ ሒዙ ከዓ ኣተንስኦ። ብእግሩ ኣእጋሮን ዓከርዓካሪኡን ጸንዐ። ስር ኢሉ ከዓ ደው በለ። ተዛወረውን እናዘወረን እናተሰራሰረን ንኣምላኽ እናመስገነን ከዓ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ኣምላኽ ከመስግኖም ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮም። በቲ ብኡ ዝኾነ ነገር ብስንባድን ብምግራምን መልኡ። ኣብ ጴጥሮስን ዮሃንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ወየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ በለ፣ አንቱም ሰብ እስራኤል ንምንታይ በዚ ትግረሙ? ገዛእ ሓይልናን ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንዓና ትጥምቱ ኣለኹም? ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ ኢየሱስ ኣኽበሮም። ናይ እግዚኣብሔር ቃል መላእ ኣበየ ኣብ ቅድስ ዝኾነት ቤተ ክርስቲያን ኣብ ዝተወሰኸ ብጎይታ ኢየሱስ ክርስቶስ ዝኣምኑ ገዝኡ ንስሙ ክብሪ ይኹን ኣሜን። ቅዱስ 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 አንተ አምላክ አብ ዘኩሉ ቅዱስ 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 አንተ ወልድ ዋሕድ ዛንተ ቃል ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ። እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ ኦ ጎይታ፣ ከምኡ መስዋዕትና ነዚ መዓዛ ዕጣንን ዝተቐበል ኣብ ክንድኡ ድማ ብዝሒ ሳህልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ክነገልግል ዝበቕዕና ግበረና። በኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ሓጎስን ከነገልግል ኣብቅዓና። ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን
ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያንካ ክዝክራ ንልምነካ ኣሎና። ምንቲና ሃዋርያት ጉባኤ ዘኮነት ሰላም ሓንቲ ቤተ ክርስቲያን ብእግዚአብሔር ቅናት ዘኮነት ጸልዩ። አሜን። ኦ ጎይታ ይቅር በለልና። ኦ ጎይታ ነፍሲ አቡነ አንጦኒዮስ ዓረፋ መንግስተ ሰማያት ድማ ምጻድቃን አሕድሮ ሓላው ከምዚ የብለና ባግየ ኸይንኸውን መንጣሉ ተኹላ ዲያብሎስ ከይበታትነና ኻባና ዝተፈልዩ መናፍቃን ድማ ከይሳለቑልና ኣብ ክንዱ ሩሕሩሕን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ አባ አንጦኒዮስ ሰማዕት ከመይ ያዕርፍ እግዚእኖሶ በሰላም ወይሲም ለነ ይንቲዩ ነላዌ ሄደዋ ካቤዲ በመንበሩ። አሜን። ችጋላይሶን እግዚኦ ተሳለነ። ኦ ጎይታ ንማሕበርና ዘክሮም እሞ ባርኮምን ቅድስትን ብጽእትን ዝኾነት ብዘይ ምስነኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዝዓርፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤተ ጸሎትን ቤተ ንጽህን ቤተ በረኸትን ድማ ግበሮም። ኦ ጎይታ ንዓና ንኣገልገልትኻ ብድሕርና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም እውን መዋእልሃ ምንቲ ማርበና ኣለዋ ኩላና ጸልዩ። አሜን። ኦ ጎይታ ይቅር በለልና። ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ንዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣን ምስኡን ምስ መንፈስ ቅዱስን ብኡን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ድሕነት ንኽትልምንልና እንልምነኪ ክብሪ ዝተመልአኪ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ከሓድገልና ጸሎትና ናብ ላዕሊ ናብ ፍቑር ወድኺ ኣዕርግልና። አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽ እና ዝወለድክልና ደስ ይበልኪ ደስ ይበልኪ። ኦ ንጽሕቲ ድንግል ነፍሳትና ምሕረት ክገብረልና ሓጢኣትና ከሓድገልና ናብ ጎይታና ለምንልና። አሜን። ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ደስ ይበልኪ። ብሓቂ ምንቲ ደቂ ሰብ እትልምነ ሓጢኣትና ከሓድገልና ናብ ክርስቶስ ወድኽ ለምንልና። አሜን። ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ። ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ደስ ይበልኪ። ኣምላኽና ዝወለድክልና ደስ ይበልኪ ደስ ይበልኪ። ኣብ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምትኸሓድገልና ክዝክረና ንልምነካ ኣሎና። ውእቱ ጊዜ ባርኮት ወዝውእቱ ጊዜ ዕጣን ሩይ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ዕጣን የቴ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዕታንን ኢየሱስ ክርስቶስ ንስግሎቱ ወንቀብል ትእዛዛቲሁ ከመ ይስረየና ዳዊት ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀነ ቅብ ለሳሙኤል
እስመ ውእቱ ዘይቀርብ ነገሥተ መራሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ይእቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻ ወተሰገወ ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወልዶ ሕግ ለሙሴ ወክህነት ለአሮን ተቦ ዕጣኑይ ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ ቅዱስ እግዚአብሔር በሀባዬ ላፍ ወክቡር በውስተ ረበዋት አንተ ውእቱ ዕጣኖ መድኃኒነ እስመ መጻእከ ወአድኀንከነ ተሳሃለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ከአብስስ ማርያም ዝተወለደ ጌታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ እንጨይቲ መስቀል ተሰቕለ ኦ ጌታ ይቅር በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሱ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ንሔዋንን ሙታንን ክፈርድ ከም ሓድሽ ክመጽእ እዩ ኦ ጌታ ይቅር በለና ምስጋና ናብ ምስጋና ንወድ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ንዘላለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሰሃለን ጸጋ ዘእግዚአብሔር የሃሉ ምስለ ኩልክሙ ምስለ መንፈስከ ሰብሖ
ለአምላክነ ርቶይ ይደሎ አጽንዑ ህሊና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀምር ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብ ማንከብ ጸልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ በትሕካ ብእምነት ቀለልካልና ኩሉ ሳዕ ካብ ባሮት ይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅንሕልናኻ ዝምርምር ከይለመና እየ ዘልየልና ፈሪቱ ፍቓድ ሂበና ብዘይምጥርጣር ክንትኾለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ወጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣሎና ብዓኻ ድማ ክንፀን ብእምነት ዘይቋርፅ ቃል ሃበና ወጎይታ ንሕና ባረትካ ነመስግነካ ኣሎና ቺያከ ኢየሱስ ክርስቶስ ለመነነ ስምዓና ንዓባሳት ቃል ንስውራት ብርኩስ ንዕውራት ኮነን ሓጋሳት ጸባት መንስሒ ብሕማም ዝተሓዙ መሕወይ ንፀማማት ተውስኸንካዮም ወንጀለፎም ጸልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕብዕ ቅዱሳን ዘብርህ ፀሓይ ኩሉ ፍታዊ ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካን ኩሉ ተገለጽካን ነፍሲ ዝመለስካን ንስኻይኻን ኩሉ ድማ መብዘልዮ ቀዲምካ ሓሊኻ ንመላእኽቲ ዝፈጠርካ ብኩሉ ጊዜ ዓለም ምድሪ ዝፈጠርካ ንስኻይኻ ጥንቲ ጥበብን ኣእምሮ ካብ ኣብ ናብ ዓለም ዝሰላኸ ዘህላወ እዚ ዘይብርስን ዘይምርመርን እዩ ዘይርአ መንፈስ እዩ እዚ ዘመሰልካና ንስኻ ምስጉን ኢኻ ንስምካ መስተንክር እዩ ጎይታ ምእንቲ እዚ ንሕና ወሮትካ ንውድሰካ ኣሎና ንውየትከ ንውየድስ እግዚኦ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡኻ ንማእሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግዝ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮንካ ድማ ዓረቕካና ወጎይታ ነቶም ዝልሙኑኻ ስምዓዮም ወጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳ ዓወት ይሃበና ካብ ምትላል ጸላኢ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ኣጻናነን ዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ዓያሸዋ ለብም ንጡፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታና ንኣምላኽናን ብሩኽ መንግስትናትካ እሞ ንኹልና ፀግዑ ኩነና ወለኩልነ ኩን ፀወነ እስመ
ለኩልነ መንግስት ቡሩክ አሜን ዝበልናዮ መላእክት እግዚአብሔር አሜን ይበልዎ። በችዳነ ቃሉ በስሉስ አካሉ በእንተ ማርያም እሞ በእንተ ኩሎም ቅዱሳኑ ክብል ይለመነና ገጽ የብርሃልና በዓይኑ ምሕረቱ ይጠምተና ውግን ወረውግን ካብ ሃገርናን ከባቢ ሃገርናን ካብ መላእ ዓለምን የርሕቐልና ኩሉ ግዜ ብፍቕሪ ክርስቶስ ክንነብርን ንሰባት ሰናይ ኣርኣያ ኮይና ክንርከብ እግዚአብሔር አምላክ ጸጉ የብዛሓልና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ አምላኽና ናብ ሕቑፉ ድሒሩ ናብ ሕቑፉ ወለዶም ብሰላም እምለሰልና ነቶም ካብ ቤት እግዚአብሔር ዝረሓቑ የቕርበልና ነቶም እንማላለስ ስነ ምግባርና የቃናዓልና ውሉድ ብምስኣን ዝጓሃዩ ስድራ ቤት ሰብ አምላኽ ዝቅድሱ ንምርኣዮም ልቢ ዘሐጉሱ ውሉድ ይሃበልና ተወሊዶም ንዘለዉ ህፃውንቲ ብጸጋ መንፈስ ቅዱስ ይዕቢ ወለዲ ይዓቅበልና ኣብ ቃል ኪዳኖም ኣብ ሕውነቶም ስኒት ንዝሰኣኑ እግዚአብሔር አምላኽ መንፈስ ህድኣትን ርግኣትን ምርድዳእን ሂቡ ህይወቶም ክመርሑ የብቃዓልና ነፍሰ አግብርተ እግዚአብሔር ናሆም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሐዋርያት አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ የዕርፈልና ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝወደሉና በደሎም ከምዝሓልናሉ በደልና ይግደለልና ክደገልና ካብ ኩሉ ክፋርነና በረርታ ይተትወና መንግስትን ሓይልን ክብርን ኦ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸርሶን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ትስእቲ ደስ ይበልኪ ኃጢአትና ካሓልገልና ናብ ፍቕር ወድኺ ኢየሱስ ክርስቶስ ጸኒኺ ምእንታና ምሕረት ለምንልና አሜን ስሉስ ቅዱስ ማረና ስሉስ ቅዱስ መሃከነ ስሉስ ቅዱስ ተሰሃለነ ቦአ መልአክ አቢሃ ወይ ቤላ ለቅድስት ድንግል ተፈስሒ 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 ኦ ምልዕተ ጸጋ እግዚአብሔር ምስላቺ ሳል ወጸሊ ኣብ ፍቁር ወልድቺ ኢየሱስ ክርስቶስ ከመ ይስረይ ለነ ኃጣዊነ አሜን ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ እግዚአብሔር እግዚ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱሙ ዘትርእዩ ወይርእዩ ወፈተሙ ይስሙ አንቱሙ ዘትሰሙ ወይሰሙ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰማ
وكما هم لنني رسين دلوانا نسمع ونقبر قال وانجلك ቅዱስ በጸሎቶሙ ለቅዱሳን ጸልዩ በእንተ ወንጌል ቅዱስ ይረስየ ነድልዋነ በሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝከሮም ዘኩሩና ንዝበሉና ዘክር ኦ እግዚአብሔር አምላክና ብሞት ንዝቀደሙና አዕርፎም ንዝሓመሙ እውን ብቁልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣሎና ንዘለኣለም ዓለም ተሳሃለኒ እግዚኦ እስመ ድውያነ ወፈውሰኒ እስመ ተሃውከ አጽምትየ ነፍስየኒ ተሃውከ ፈድፋደ ኦ እግዚአብሔር ማህቢነ የእሞ መሐረኒ ኦ እግዚአብሔር አጽንተይ ተሓቢረን እየን እሞ አጥየኒ ነፍሰይ እውን ተሸጊራ ንስኻ ኦ እግዚአብሔር ክሳብ መዓዝ ተሳሃለኒ እግዚኦ እስመ ድውያነ ወፈውሰኒ እስመ ተሃውከ አዕጽምትየ ነፍስየኒ ተሃውከት ፈድፋደ ተሳሃለኒ እግዚኦ እስመ ድውያነ ወፈውሰኒ እስመ ተሃውከ አዕጽምትየ ነፍስየኒ ተሃውከት ፈድፋደ እስመ
ተሃብከ ፈድፋደ ተሰሃለኒ እግዚኦ እስመ ወፈውሰኒ እስመ ተሃብከ አዕጽምትየ ነፍስየኒ ተሃብከ ፈድፋደ እግዚአብሔር በኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራሕን ብምንቅጥቃጥን ምስ ዘገልግልዎን በብግዚኡን በብሰዓቱን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኦ እግዚአብሔር አምላክናን መድኃኒና መፍቀሪ ሰብ ንቅዱሳን ደቂ መዛሙርትኻን አገልገልትኻን ንጹሓን ሐዋርያት ክሳዕ ወሰን ዓለም ዝሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸኣ ወጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰማዕ ጥራያ ይኹን ኣብ ክንዲ 130 ሰናይ ፍረ ክንፈሪ ፍረ ኣብ ሂወትና ክንፈሪ ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለወና ክንከውን ቡሩክ እግዚአብሔር አብ አሐዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽኔ ወመንጽሔ ኩልነ መንፈስ ቅዱስ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ
ቅዱስ በአማን ቅዱስ ስብከ ዮሐንስ ቃለ ወልደ እግዚአብሔር ስብሐት ለከ እግዚኦ ክርስቶስ እግዚእ ወአምላክየ ኩሎ ጊዜ በወንጌል መራህከነ ወበነቢያት አዘዝከነ ዘለሊከ አቅረብከነ ስብሐት ለከ ኢየሱስ ክርስቶስ ወንጌል ከመርሐና ብነቢያት አዘዘና እግዚአብሔር አምላክ ካብ ስጋውን መንፈሳውን ሕማምና ደዌናን እግዚአብሔር ፈውሰና ሽምካን ጽወቦ አክበረና ኣብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎማሃበና ንሕና ንዝበደሉና በደሎም ከም ዝሓድግናሎም ኣበሳናን በደልና ሕድገልና ካብ ኩሉ ኣድሕነና ዳእምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንለካ ኣለኹ ብክልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ንለካ ኣለኹ ንስኺ ካብ ኣንስቲ ተረኺብቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ካሕድገልና ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን ነዋ ወንጌለ መንግስት መንግሥተ ሰማያት ቀሪባ እሞ መኑ ተነሱን ወንጌል ዮሐንስ ምዕራፍ 5 ካብ ቁፅሪ 1 ክሳብ 18 ኢየሱስ ኣብ ቤት ሳይዳ ሓደ ሕሙም ከም ዘሕወየ ድሕሪዚ ድማ በዓል ኣይሁድ ኮነ ኢየሱስ እውን ናብ ኢየሩሳሌም ደየበ ኣብ ኢየሩሳሌም ኣብ ጥቓ ደገ ኣባጊዕ ከዓ ብዕብራይስጥ ቤተ ሳይዳ ዝበሃል 5 ገበላ ዘለዎ ቐላይ ነበረ ኣብኡ ናይቲ ማይ ምንዋፅ ዝጽበዩ ብዙሓት ሕሙማት ዕውራትን ሓንካሳትን ልሙሳትን ይድቁሱ ነበሩ እነሓንሳእን መልኣኽ እግዚኣብሔር ናብቲ ቀላይ ወሪዱ ነቲ ማይ የናውጾ ነበረ እቲ ቅድም ወሪዱ ኣብቲ ዝተናወፀ ማይ መልአክ እግዚአብሔር ናብቲ ቀላይ ወሪዱ ነቲ ማይ የናውጾ ነበረ እቲ ቅድም ወሪዱ ኣብቲ ዝተናወፀ ማይ ዝኣተወ ኸዓኒ ካብ ዘለዎ ኩሉ ሕማም ይሓዊ ነበረ 38 ዓመት ዝሓመመ ሓደ ሰብኣይ ከዓ ኣብኡ ነበረ ኢየሱስ ድማ ንዕኡ ደቂሱ ምስ ረኣዮ ነዊሕ እዋን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ እቲ ሕሙም ከዓ ጎይታይ እቲ ማይ ምስ ተናወፀ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲምኒ ይወርድ ኢሉ መለሰሉ ኢየሱስ ከዓ ተንስ እሞ ዓራትካ ኣልዒልካ ኺድ በሎ እቲ ሰብኣይ ብኡ ሓወየ ዓራቱ ኣልዒሉ እውን ከደ እታ መዓልቲ እቲኣ ሰንበት
ነበረት ስለዝውን አይሁድ ነቲ زحاوي سبعي لومي سنبت سلازخانة عرات كا ختصور أي فكرة كان يقولوه نسوجنا اتزحوين يو عرات كا العلكا خيد زبلني إلو من لسلم نساتهم كأنت عرات كا العلكا خيد زبلك سبعي من إلوم حتتوه أبتبوتا بزو حزب نبره يسوس كا دحر إلو سلاز نبره نتزحوا يا سبعي من مخانو أي فلتان بدحر زي يسوس عبيت مقدس رخبو أمه إنه حويخة اللخا كابزز جدد كي رخبكا مليس كحاتيات أي تكبر بولو اتسبعي كا كيدو اتي زحوا يسوس كم زخانة نايهود نجرم زي أمن بولد بوهي وزل عالم قداميو قال وتو قال قال እግዚአብሔር وتو قال ስጋ ኮነ ዋደረ ላየን ወሪነ سبحانه وإلهه كلامه وقال حيوي قال እግዚአብሔር ተንሥአ ወሥጋውኒ ክርስቲያን እግዚአብሔር አምላኽና በዘይት ምርመር ሰብ ብፍቓድካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርሂ ቁርባንን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና محرت كامبر بصدقنا بسرحنا انمك حيكوننا او نزا بحرينا زفتخايا او مفكر سب دقيمنا خبر ريخان لمنن ندلنا لنا نعنا نمدحان زغبركايا زمستير زيس نعنا ناقلقل تخان كل حزب خان مفردي خيكوننا نمدحان نمدمسس بدلنا يخون بنزهلالنت نزسرحنا يوم السسرين زتدعلو ويخون او عابن ودن منفس قدوس سمكا كبرن مسقانان يخون لو من كل ساعة نزل عالم نزحاسك እግዚአብሔር አብ ጎይታናን መድሐናን ኢየሱስ ክርስቶስ ካብረ ራኻን ለምን እንደልላንና ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ሬት በሃበ እግዚአብሔር
ነፍሶን ንኩሉና እውን ካብ ሰማያት ዝርከብ ኩሉ ሰላም ናብ ልባትና እግዚኦ ተሳሃለነ ምስለ መንፈስከ ጸልዩ በእንተ ቅዱስ አባ አንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ አዕይንቲሁ ኖላዊ የርም ወዐቃቤ ዲበ መንበሩ ዘሀገርም አባየ ኤርትራ ወዲበ ርእሰ ሀገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ተሳሃለነ ለኩልክሙ ምስለ መንፈስከ ሕጂኻ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ልምን ኣሎና ኦ መፍቀሪ ሰብ ካብ ርህራይኻ ንልምን እንደልን ኣሎና ኦ ጎይታ ንማሕበርና ዘክሮም እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራፅን ብዘይ ምኽልካልን ቅድስን ንእትን ፍቓድካ ክገብሩ ናትካ ክኾኑን ጸጋኻ ሃቦም ቤተ ጸሎትን ቤተ ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመፁ ንዘለዓለም ሰናይ መዋዕል ሃብ ኦ ጎይታይ
በታችየ ወይዘረው ጸርከ ወይጉየዩ ኩሎም ቅድመ ገጽከ እለ ይጸልኡ ቅዱሰ ወቡሩከ ስምከ ኦ ጎይታ አምላኸይ ተንስሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡን ዘለካሎም ክብርን ስልጣንን ንዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባሕዱ አምላክ ነአምን ባሕዱ አምላክ ገባርየ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ እግዚአብሔር ሓደ ዓለም ከይተፈጠረ ወልድ ዋሕድ ንስሙ ዝኾነ ኩሉ ስልጣናት ዝፈጠረ ብሃይማኖት ሰብ ክኸውን ዘይዘርእ ሰማይ ካብ ቅድስት ድንግል ማርያም ሥጋ ዝለበስ ብዘይ ኃጢአትን አበሳን ከምሰላም አሁ ሐሶት አይተረኽበ እዚ ሥጋ መከራ መስቀል ተቐቢሉ ሳልሳይ መዓልቲ ከሙታን ተገሊጠንሰ ዝለኣኹ ኣቦ ነፍስነ ዓለም ዘድሓነ ሳዕብን ሳልድን ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ተፈጥሮ ስገና ብኩሉ ቅድስን ንጽሕያ ናዝ መውዞ ወላዱን ነፈዘይብሎ ዝኾነን እግዚአብሔር ንኣዳምን ሔዋንን ህዝቢ ክበብሉ ፈጢሩዎም እዩ ባርኩ በስጋ ሳይን ሞትን ዘይትብዝን መስመላን ሕግም ፍራሰብን ከምኡውን ጻድቃንን ኃጥኣን ዝጽውዑ ትንሣኤን ካህና ኩሉ ካብቶም ዝፍደየሉ መዓልቲ ፍርዲ ዘለዎና እምናኻ ክርስቶስ ሰብ ብምዃኑ ከቶ ሕፀት ከምዘይብሉና ሓቂ ሰብ ዝኾነ እግዚአብሔር ናብ ሊቀ ካህናት ንፍጥረት ሰብ ምስ እግዚአብሔር ዘተዓረቐዩ እምበር ብንስሓት ኣይሙናን ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና እዩ ተስፋ ዝስብር ካብ ኣብ ኢየሱስ ክርስቶስ ስልጣኑ ናይ ባህሪ ንዑ ዳሴ ወን ኩሉ ሰዓት ንዘላለማ ለላሙ ኢየሱስ ክርስቶስ ዘሰረጸ እምይሁዳ እምስር ወእሴይ
ዘስልጣኑ ሊበ መለኮቱ ሎቱ ስብሐት ወወትት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ኣይቀበል። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂም ወይ በቐል ዘለዎ ኣይቕረብ። ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቆረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካልቃል ሳቀረ ወይ ሳቀን ዘተዛረበን ወይ ካብ ፋታውሲ ቤተ ክርስቲያን ዘቆመ እንተሎ ንጎይታና ኢየሱስ ክርስቶስ ከም ዝቀጥዖን ይርዳእ። ኣብ ላዕለዩ ከም ዝጭቃላለን ይርዳእ። ኣብ ክንዲ በረከት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ግናነ መሳት ክበል እዩ። ኦ ጎይታዬን አምላኸይን ገባሪ ስርዓትን ወሃቢ ሰላምን ፍቅርን ክፉሕ ሕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልታ ክፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘላለም ዓለም ናትካዮ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ አብይ ዘላለም ዘለሃኮ ለሰብ እንበለ ሙስና ቀደም ቅና ብቕንዓት ሰይጣን ናብ ዓለም ዝኣተዎ ሞት ብምብዛሕ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዘተረኽበት ሰላምካ ንኹላ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በዓን ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር
ስምረቱ ለሰብ ኦ እግዚኦ በስምረትከ ምላ ውስተ አልባቢነ ጎይታ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባሩን ሞት ካብ እተምጽእ ምዝካር እከይን አንጽሐና ንኹልና እውን ብመንፈሳዊ ምስዓም ናሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታሜሁ በቤናቲክሙ በአሜሃ ቅድሳት ክርስቶስ አምላክነ ይረስየነ ድልዋነ ከመድታማ በበይናቲነ በአምሃ ቅድሳት ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊት ብዘይፍሪ ካብ ውህበትካን ክንቅበል ሃበና ንሳውን ሞት ዘየብላ ሰማያዊት ያብ ጎይታና ኢየሱስ ክርስቶስ ምስን ምስ መንፈስ ቅዱስን ክብርን ስልጣን ዘለካሎም ኩሉ ሰዓን ዘለዓለም ዓለም ቅዱስ አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስ ነፍሲ ርእሰ ሊቃነ ጳጳሳት ሃገረ ኤርትራ አቡነ እንጦንዮስ ምስ ብፁዓን ጳጳሳትና አቡነ መቃርዮስን አቡነ ሲኖዳን ምስ ኩልና ውሉደ ህዝበ ክርስቲያን ምስ ሃገርና ኤርትራን ዘብረላ ዘለና ሃገረ አሜሪካን ይኹን ንዘለዓለም ዓለም እግዚአብሔር ምስለ ኩልክሙ መንፈስከ አይኩትዎ ለአምላክነ ይደሎ አልሉ አልባቢክሙ እግዚአብሔር አምላክነ ልብና ኣብ ሰማይ ክህሉ እግዚአብሔር ብጸጉ ይደግፈና ንበል አቡነ ዘበሰማያት ቀልማ ምድሪ ይኹን ንዕለት እንጀራና ንዓን ዝበደሉና ንበሎም ከምና መሰና ካብ ኩሉ ክፉኣት ብነና እምበር ናብ ፈተና ይገድበና መንግስቲ ክብርን ዘለዓለም ናትካየናን ወእግዝእትየ ማርያም ንቅዱስ ገብርኤል መልአክ ሰላምታ ሰላም ብሕሊና ድንግል ኢኹን ስጋኹን እግዚአብሔር ጸባኦት ሰላም ሰፊሕ ኣብ ኣንስቲ ብረኽቲ ኢኺ ብረኻርሶም ኦም ተጸጋ እግዚአብሔር ምሳ ወብስይቲ ደስ ይበልኪ ጢአትና ካትበልና ንፍቅር ኢየሱስ ክርስቶስ ምእንታን ያትለና ነአኮተ በፍቁር ወልድከ እግዚእነ ኢየሱስ
ዘበደሃሪ መዋእል ፈኖከ ለነ ወልደከ መድህነ ወመቤዝወ መልአከ ምክርከ ኦ ጎይታ ብፍቑር ወድኻ ጎይታና ኢየሱስ ክርስቶስ ነመስግነካ ኣሎና ብዳሕራይ ዘመን መድሕንን በጃን ዝኾነ ወድኻ መልኣኽ ምኽርኻ ለኣኽካልና እዚ ቓል እዚ ኻባኻ ዝተረኽበ እዩ ብኡ እውን ብፍቓድካ ኩሉ ገበርካ በእንተ ብፁዕ ወቅዱስ አባ አንጦንዮስ ሰማዕት ከመያ አይርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላዊ ሄር ዋካቢ ዲበ መንበሩ ወብፁዓን ጳጳሳት ቲነ አባ መቃርዮስ ወአባ ሽኖዳ እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ نفس وكبر بسمه قدم حياة زغم سلام كرجعنا وغنى عمنا كلهم نزمات نزعرف ونبشنا بطرنا عاتنا لنا وتدريك زيبا مسجد لزبس الله سولة حيوانات كنا في زمان عبالنا شو ساملغنا بوشان سنة البابا وخفنا مكرتنا وقلنا بوي من يرون ونحن لرجل مسعف دارة تعودنا لسنا الحالي باري وشو ساملغنا حياة مكان وسنة من كلهم بحرهم بو أبكرنا في المدن قصنا كان بسؤال مزقرب فكلهم تقبل من شيء أسرنا كل حد وسمسنا مع سيرتي نسأسل أفسدتنا مركم نزلوا بالنبي المجزء السبحة وأنبخنا من حيثات من أمورنا يشكر شر نبخار نسلم بجزي حزكم زأنزنا كلهم أبسنا وتنجس ذكرهم نعين حتى باري خان ذكرني وقلت حزبك أدحن رستخا بارك نزل على محمد ونعلم
ነዚኣቶምን ንኹሎም ነፍሶም ማዕረፍ ይቕረበለሎም ካብ ሰማይ ናብ ማህፀን ድንግል ዝለኣኻዮ ወድኻ ማህፀን ተወሰነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ኢለተነብሩ ተንስኡ ንዓኻ ንቅዱሳን መላእኽትን ሊቃነ መላእኽትን እልፊ ኣላፋትን ትእልፊተ ኣላፋትን ኣብ ቅድሚኻ ይቆሙ ውስተ ጽባእ ነጽሩ ሽዱሽተ ክንፊ ዘለዎም ክቡራን ኣርባዕተ እንስሳኻ ሱራፌል ክሩቤል ብክልተ ክንፎም ገጾም ይኸድኑ ብክልተ ክንፎም ከኣኒ እግሮም ይኸድኑ ብክልተ ክንፎምን ካብ ወሰን ክሳብ ወሰን ዓለም ይነፍሩ ንነጽር እዚኣቶም ኩላቶም ምስቶም እቶም ኩሎም ዝቅዱሱኻን ዝውድሱኻን ኩሉሳን ንዓኻ ዝቅዱሱን ዝውድሱን እዮም ሕጂኻ ቅዱስ ቅዱስ እግዚአብሔር ጎይታ ሰራዊት ፍጹም ንእንብለካ ናትና ቅዳሴና ተቀበል አውስኡ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ሓቂ እዩ ናይ ክብርኻ ምስጋና ብጎይታናን ብኣምላኽናን ብመድሓናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወቅድኻ ፍቓድካ ክፍጽምን ንዓኻ ህዝቢ ከዳሉን መፀ ካብ ድንግል እውን ተወልደ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኩ ለያታዊ ዘየማን እግዚአሎከ ዲበ ዕፀ መስቀል ቅዱስ ብኡ ንዝኣምኑ ሕሙማት ምእንቲ ኸድሕን መከራ ተቐቢሉ ምእንቲ ኸድሕን ኣእዳው ንሕማም ዘርግሐ ንሞት ክስዕር ማእሰር ሰይጣን ክበትኽ ንሲኦል ድማ ክረግጽ ንቅዱሳን ክመርሕ ንስርዓት ክተክል ንትንሳኤ ድማ ኸስልጥ ብፍቓዱ ንሕማም ዝተዋህበ እዩ አንስኡ እደዊክሙ ቀሳውስት በታ ዝሓዝዎ ለይቲ ነውርን ነቐፋን ብዘይብለን ቅዱሳትን ብፁዓትን ብዝኾነ ኣእዳው ህብስተ ኣልዒሉ ሓዘ አምን ከመዝንቱ ውእቱ በአማን ነአምን ናባኻ ናባቦ ናብ ሰማይ አንከዓረረ
አመስግኑ ባረኸ ቆረሰውን ነቶም ናቱ ንደቂ መዛሙርቱ ሐዋርያት ምእንታኻትኩም ንሕድገት ሓጢኣት ዝቑረስ ስጋይ እዚ እዩ እዚ ህብስቲ እዚ እንኩም ብልዑ ኢሉ ሃቦም አሜን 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 ወነታመን ንሴብሃከ ኦ ዚነ ወአምላክነ ከመ ዝንቱ ውእቱ በአማን ነአምን። ከምኡውን ነቲ ጽዋዕ ኣመስጊኑን ባሪኹን ቀዲሱን እዚ ጽዋዕ እዚ ምንታኻትኩም ንበጃ ብዙሓት ዝፈስስ ደመ እዩ እሞ እንኩ ስተዩ ኢሉ ነቶም ናቱ ንደቀ መዛሙርቱ ሃቦም አሜን አሜን ነአምን ወነታመን ንሴብሃከ ወአምላክነ ዝንቱ ውእቱ በአማን ነአምን። ነዚ እውን ክትገብርዎ ከለኹም ንመዘከርታይ ግበርዎ በሎም ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቁዓከ ኦ እግዚእነ ወአምላክነ። ኦ ጐይታ ሕጂ እውን ሙማትካን ትንሣኤኻን እናዘከርና ንእመነካ እናመስገናካ ድማ ነዚ ህብስቲ እዝን ነዚ ጽዋዕ እዝን ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጐይታ ንልምነካ ንምሕፀነካን ኣሎና ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካን ንምሕፀነካን ኣሎና ናይ ጐይታናን ኣምላኽናን ናይ ኢየሱስ ክርስቶስ ስጉእን ደሙን ገይሩ ክልውጦ ደጊምና ንልምነካ ኣሎና ንዘለዓለመ ዓለም አሜን። እግዚኦ መሐረነ እግዚኦ መሐንከነ እግዚኦ ተሳሃለነ በኩሉ ልብ ናስተቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልደ ትውልድ
ዓለመ ዓለም ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ጌርካ ሃቦም ንንጽህናን ንምልኣት መንፈስ ቅዱስን ንቅድስናን ሓቀኛ እምነት ንምጽናዕን ይኹኖም ንዓኻ ክቅዱሱን ክውዱሱን ንፍቑር ወድኻ ኢየሱስ ክርስቶስን ምስ መንፈስ ቅዱስን ዘለዓለም ዓለም ሃበ ንበርእ በዘዚአከ መንፈስ ቅዱስ ሃበነ ንበርእ በዘዚአከ መንፈስ ቅዱስ ወፈውሰነ በዝንቱ ጵርስፎራ ከመ ብከ ንሕየው ዘለኩሉ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ በስመ እግዚአብሔር ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ቡሩከ ለይኩን ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት ተሳሃለነ ለኩልክሙ ምስለ መንፈስከ ደጊምና ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ካብ ቅዱስ ምስጢር ብበረኸት ክንቅበል ምእንቲ ክህበና ካባና እውን ሓደ እኳ
ናና ጽንዓት የሃበና ናይ ክርስቶስ ስጉኡን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም። እዚ ከዓ ኩሉ ዝሕዝ እግዚኣብሔር ኣምላኽና እዩ። ጸልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወአድኅነነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኩሉ እትሕዝ እግዚኣብሔር ኣምላኽና ናይ ቅዱስ ምስጢር ምቕባል ንዓና ጽንዓት ጌርካ ሃበና። ካብ ማእከልና እውን ሓደ እኳ ይርስሕ ንኹሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ክብርን ስልጣን ቦን ዘለካ ሎምን ኩሉ ሰዓን ዘለዓለመ ዓለም ምሕረት አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ሰራዊተ መላእክቲሁ ለመዳኔ ዓለም ይቀውሙ ቅድሜሁ ለመዳኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም ባሚነ ዚአሁ ለክርስቶስ
ንገር ለተቀወሙዋትቱ ርእሰክሙ ንዘለዓለም እትነብር እግዚአብሔር ዝተሰወረን ጉሁድን እትፈልጥ ህዝብኻ ኣራእሶም ኣብ ቅድሜኻ ኣድኒኖም ኣለዉ ስጋው ልቦምን ኣግዚኦም እልካ ኣለዉ እሞ ኣብቲ ዝተዳለወ ምሕደሪኻ ኮንካ ንዓቶምን ንዓታትናን ባርኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮም ሓላዊ ይኹኖም ንስጋናን ንነፍስናን ንዓታቶምን ንዓታትናን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም ኢዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ነጽር
ቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ
እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ የለዊተ ንስሐ አሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓኒ ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሶኦም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅድስቲ ቤተ ክርስቲያን ካጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብሞጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሚ ኩሉ ሰዓን ዘለዓለም ዓለም ጽኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እእመን ብዘይ ምትሕውዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጠናዊ ጲላጦስ
بسناي مسكرنا سمعت زخنا مئنتانا مئنت هيوت كلنا أحليف ذهبوا إيو آمن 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 إمن ون ملكوتو خبت سبيتو كتو حانت ساعات وي كم قصبت عيني كم زي تفلي إمن كابو بإمنة نزقبالوني هيوتن مدحانيتن نحدقات حاتيات كخون مئنتانا أحليف هابو آمن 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 إمن ون إزيناي بويتانا نملاغنا مدعنا يسوع كريستوس سقو اندومن كم زخانة نعو مسكانا كبرن سجدتن يقبويو مثل واسم يا وابون مسمح وي منفس قدس الله من كل ساعة انزل العالم على بحزب لك مساعد سقاوتها نوم رب الخيطهم وانتفع نحزي الليل زارب دمنا باريخا حتى سريخو انت دومو تقبلت كما يفكر ودها خسرتها هنا تنشن قارنت يسدحان كون شيطان وسلباتي ومن تقوى بيني وما اوغي السوطنا تساس لزهنا محرتك هذني بمخنيات حتيات كت كابي وتي كبغا غفل نعين مسحات كاب زي صقب دفار شيطان عيدان دحنن او قويتا نسخان بشين املاخي محيني خامو نعين واريخا غفل نفسين سقاينا نقصر او قويتا يسوس بحتياتك تفسع سبنتي تحدر زقبان يكون انا قطعتاي اقدمي خاون كهو سرع سري أخان من سلطان فدركايو سقاين نفسين تزازكا مفراس أرسيه لسناي قبري بالليل هم مدحنكا من تمدحانا يسب سلز من تغبور مسكالكا محوي سلز أبسال زيت معالت مدنس أخان أوغوي كاب كل بدل مرقمين كاب كل رخصة قتنس اللي منا كان محسنا كان الله نجس كان دم كان مستقبلكو مقسم مفردنا محار النداء يغرب للي وهو تعلم بؤفرة حتاتين هنت نفسينا دخلت وقن بقلب زخنت ولادتك بنا يوهنس ماد مغلمانو سلط كلهم قدسان ملاختن وكلهم سناي تقاد تاتن صادقان كسان الزلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 72 ካብ ፍቅዲ 6 መፍቀርቲ ክርስቶስ ዝኾኑ ዘውዲ ንጹሓት ኣቦታትና ከምዚ ምሳና ሓደ እዮም ዝዛረቡ ናይ ቆስጠንጢንያ ቅድስቲ ቤተ ክርስቲያን መንበር መስቀል ዝሓዘ ሓውና ተሓባባሪናን ብኤጲስቆጶሳትን ልኡኻት እግዚአብሔርን አብረቅሊስ ነቶም ኣብ ምብራቅ ዘለዉ ኣገልገልቲ እግዚአብሔር ኤጲስቆጶሳት ከምዚ ከዓ ከምዚ ሓደ ዓይነት ንባብ ፀሓፈ እቲ ዘይርአ ዘይተለወጠ ሰብ ኮነ እቲ ቅድሚ ኣቦታት ዝነበረ ብስጋ ተወልደ ብህላዌ ፍጹም ከነሱ ብስርዓት ስጋ በብንእሽቶ ዓበ ከመይ መከራ ተቐበለ ልዕሊ ኩሉ ነገሰ ግብሪ መከራ ተዓገሰ በቲ ቀደም ዝገበሮ ህላዌ መከራን ፀርፍን ኣይተዓገሰን እንታይ ደኣ በቲ ዝወሰዶ ስጋ መከራ ተቐበለ እነሆ ድማ ተገልፀ ዘይኣመንቲ ርኩሳት ግና ካብ ሓቂ ዝረሓቐ ነገር ሓሰት ይሓስቡን ይፅሕፉን ንጹሓት ኣቦታትና ድማ ናብ ክርስቶስ ነገር ሓደ ህላዌ ሓደ ኣካል ብምባል ፈጸሙ ንመንፈስ ቅዱስ ድማ ከም ኣብን ወልድን ዘከርዎ ከመይ ምስኣቶም ሓደ መለከት ማዕረ እዩ
ንሱ ከም ምንጪ ካብ እግዚአብሔር ኣብ ይወፅእ ካብ ወልድ ከዓ ይነብር ባዕሉ ወዲ እግዚአብሔር ኣብ ገጽ ንጹሓን ሐዋርያቱ መንፈስ ቅዱስ ተቀበሉ እናበለ ኦፍ በለ መንፈስ ቅዱስ መንፈስ እግዚአብሔር ካብ እግዚአብሔር እዩ እሞ ንሱ ብኩሉ ካብ መለኮት ልዑል እግዚአብሔር ፍሉይ ኣይኮነን እንታይ ደኣ ንሱ ኣብዚ ሓደ መለኮት ኣብዚ ህላዌ እዩ ናይ ንጹሓት ኣቦታትና ቅንዕቲ እምነት እዚኣ እያ ሰናይ እምነትና ከዓ እዚኣ እያ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። በላይ ለዛቲ ቅድስት ቤተ ክርስቲያኑ ይወልጠሙ ከመቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ኪኑ ዋና ለማንቱ በብዙ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ከያነ ይንሳነ ቅዱሳነ ሰማይ ወምድር ማህበረ ሥላሴ አንትሙ ዝክሩነ በጸሎትክ እንተ ማርያም እሙ ተማጸነለ ክርስቶስ ሥጋሁ ወደሙ አግርር ጸራታይተ እገሪሃ እቀብ ህዝባ ወሃይማኖታ ለቅድስት እግዚኦ ማረነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ
ቅዱስ ሀበኒ ከመ ይሳይ ለሕይወት ዘንተ ሥጋ ወደም ሀበኒ ግበር ፍሬ ዘያስምረ አሜን። ወፄውእ መንዩዘለ ይትረደስ እግዚኦ ስመደበነ እስመ ኃያል አንተ እኩት ወስጉህ ወለድስ እስመ ኃያል አንተ እኩት ወስጉህ ወለድስ እስመ ኃያል አንተ እኩት ወስቡህ ወለድስ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ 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 ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር ዘሥጋ እንደምን ዘይኩነኔ ሕይወት ከሆነና ሀብኒ ኣብ ክብርኻ ምን ትኽርእ መትካፈኻ እናገበርኩ ድማ እንቲ ንዓኻ ኸስም ዘስምረካ ፍረ ሃበኒ ብእምነት ኣቦይ ለይፅወቕካ መንግሥትኻ እውን ዘው ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓው እስመ ኃያል አንተ እኩት ወስቡህ
ስብሐት ለዓለመ ዓለም እኩት ወስቡሕ ወለከ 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 ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምሕረት ሥጋን ደምን ብዘይኩነኒ ንህይወት ኩነኒ ሃበኒ ኣብ ክብርሃ ምንቲ ክረና ካፍርሃና ገበርኩ ድማ ምንቲ ንዓኻ ከነብር እስመ ረካብ ፍርሃበኒ ብእምነት ኣቦይ ለይጽዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡሕ ወለከ ስብሐት ለዓለመ ዓለም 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 ቅዱስ ቅዱስ ስሉስ ዘይምርመር እቲ ሥጋን ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርሃ ምንቲ ክረና ካፍርኻ ናገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን ንስማያ ለአንተ እኩት ወስቡሕ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡሕ ወለከ ስብሐት ለዓለመ ዓለም
እስማያ ለአንተ إكوت وسبوه ولك وسبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم ቅዱስ ቅዱስ ስሉስ ዘይምርመር እዚስካ እንደምን ብዘይኩነኒ ኒወት ኮነኒ አበኒ ኣብ ክብራ ምንቲ ክረድ ናትካ ፍቓርና ግብርኩ ድማ ምንቲ ናኻ ክነብር ዘስምረካ ፍረ ኣበኒ ብእምነት ኣቦይ ልጽዋዕካ መንግሥታውን ንጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ያሞ ንዘላለም ዓለም ንዓኽና ንዓኻይ እስማያ ለአንተ إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم ቅዱስ ቅዱስ ስሉስ ዘይምርመር ዘይኮነኒ ንህይወት ኮነና ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ንጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ዕያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለአንተ إكوت وسبوه لك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات لا عالم علم اسمايا لأنت إكوت وسبوه ولك سبحات
ለዓለም ዓለም ማያ ለአንተ ኮት ወስቡ ወለከ ስብሐት ለዓለም ዓለም ማያ ለአንተ ኮት ወስቡ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይምርመር ዝሥጋን ደምን ብዘይኩነኔን ሕይወት ኮነና በን አኩልኻ ምንቲ ኽረን ኣትካፍኻ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለጽዋዓካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደም ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን ሰብህዎ ለእግዚአብሔር በቅዱሳኑ ሰብህዎ በጽናዩ ሰብህዎ በኪሎቱ ሰብህዎ በከመ ብዝሃበዩ ሰብህዎ በቃለ ቃል ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሑ እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንሴብሖ ለእግዚአብሔር አምላክነ ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ለዓለም ወለዓለመ ዓለም ዘሰማያት ኢታብአነ እግዚኦ ውስተ መንሱት ተመጦ እምሥጋሁ ቅዱስ ወይም ደሙ ክቡር ለክርስቶስ ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናኢኩቶ ይደልወነ ከመ ንሳተፍ
ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፉየ ወኩሎ ዘስጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ከም በሓድሽ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምናሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣሎና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ንምውቃስን ኣይኹነና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓን ንዘለዓለመ ዓለም ለዓለመ ዓለም አሜን ዝበልናዮ መላእኽቲ እግዚአብሔር አሜን ዝበልዎ ቅዱስ ስጋና ደሙ ምስጋና ኣዋሃሂቡ ንሓጢኣት መንፈሳዊ ዕብየት በረኸትን ይግበረልና ሕዙናትን ኣዘልና ምውታን ምሓረልና ስለ ክብሪ ወንጌሉን ብዝተፈላለየ ምኽንያት ብዓመፅቲ ገዛእቲ ፍትሒ ከይረኸቡ ንዝተኣስሩ ናብ ትሕቲ ምድሪ ንዝማስኑ ዘለውን ኣብ ውሽጢ ሃገርናን ኣብ ካልእ ሃገራት ፍትሒ ስኢኖም ንዝሳቐዩ ዘለዉ ደቂ ኣዳም ምውፃእ ሓራይ ሃበልና ንዓና ድማ እግዚአብሔር ኣምላኽ ሰብ ዘይኮነ እንስሳ ዝኸብረሉ ሃገር ተቐሚጥና ንሕዋትና ዝርህርህ ልቢ ሃበና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ንምርእ ኣብ ቃና ናይ ገሊላ ተረኺቡ ነቲ ማይ ናብ ወይኒ ከም ዝለወጦ ንምረት ስደትና ናብ መንፈሳዊ ጣዕሚ ይለውጠልና ኣብ ስጉኡን ደሙን ዘይበፅሑ ኣባላትናን ኣባላት ኩለን ኣብያተ ቤተ ክርስቲያን ዓይንተ ልቦንኦም አብሪሁ ነቲ ዝኣምኑሉን ናይ ኣቦታትና ኢሎም ዝምኩሕሉ እምነት ተግባራዊ ንኽገብርዎ ብንስሓ መፂኦም ስጉኡን ደሙን ንኽወስዱ እግዚአብሔር ኣምላኽ የብቅዓልና ነቶም እንወስዶ ድማ ኩሉ ግዜ ኣካላውን መንፈሳውን ምድላዋትና ከነጣናቕቕ እግዚአብሔር ንቕሓት ይሃበና ብቑዓት ትግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም ኣበሳናን በደልና ካብ ክፉእ ኣድሕነና ዳኣ እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ናት ኦ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ዝተፈለኽ ብርኽቲ ኢኺ ፍረ ከርስኹም ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስህቲ ደስ ይበልኪ ሓጢኣትና ክስረየልና ጸሊኺ ምእንታና ምሕረት ለምንልና
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስም ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃበ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ምን አለው መሐሪ ከማኻ ምን አለው መሐሪ ከማኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ እንታይ ኣሎ ንስኻ ዘይትኽእሎ እንታይ ኣሎ ክባኻ ዘይኮነ ኣሰይ ተሓጊሰ ኣነ እንታይ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኣይተምን ዝብላዕ ስኢነ ማና ዘውርድ ኣምላኽ ያሚነ ኣይተምን ዝብላዕ ስኢነ ማና ዘውርድ ኣምላኽ ያሚነ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ ኩሉ ድማ ይትበልዓኻ
موزئ سينا بحر زمكن يسوس يامينا أجنني موزئ سينا بحر زمكن يسوس يامينا من الله محاريك معها من الله محاريك معها كل دماء يزبن عها كل دماء يزبن عها كل دماء يزبن عها كل دماء يزبن عها زفت وني قويتا تغير لويه زلو يملي كزمر لويه كاوت خامه نعيلني نتي سواد عالقي مسيرني زفت وني قويتا انت غير لويه زبلو يملي كزمر لويه كاوت خامه لا يعيلني نتي سواد الدل عالقي مسيرني آمن دياركو كلمكو فينا نمرهنا في غير كاسبيت فني نايمرهنا ملاخي متيونا باي بيدو داسيسو عيني يبريهن زفت وني قويتاي انت غير لويه زبلو يملي كزمر لويه قاوت قد خامه نعيلني نتي سواد الدل عالقي مسيرني نزور زمنات عبعرد كيسه نماي زولني ردعي سينا نعطي قدام لخي نتي فويسني عرات قاعد سكن نعقيدي لني زفت وني قويتاي انت غير لويه زلو يملي كزمر لويه قاوت قبل خامه نعيلني نتي سواد الليل عالقي مسيرني عسرت عامر دمنا تسسني دمي تسيفو إنا نعاوني نناي قويتا قدام بيتي جامدا سيسي حيني قووته دمي تتوبده زفت وني قويتاي انت غير لويه زهلو يبلي كزمر لويه كاوت قد خامه نعيلني نتي سواد الدل عالقي مسيرني سراقي زماوي سخران زنبركو
ናይ ሰብ ደም ዘፍሰስኩ ሎሚ ንህይወተይ ኣምላኽ ቀይርዎ ሓያል እግዚአብሔር ክብሪ ይግብኦ ዝፈትወኒ ጎይታይ እንታይ ገይረሉ እየ ዝብሎ የብለይ ክዘምረሉ እየ ካብ ውድቀት ድኻመይ ንዓይ ኣልዒሉኒ ነቲ ሰባት ድልድል ኣልጊቡስ ገይሩኒ ዝፈትወኒ ጎይታይ እንታይ ገይረሉ እየ ዝብሎ የብለይ ክዝምረሉ እየ ካብ ውድቀት ድኻመይ ንዓይ ኣልዒሉኒ ነቲ ሰባት ድልድል ኣልጊቡስ ገይሩኒ ግሩማን መላእክት ግሩማን መላእክት ሱራፌል ወኪሩቤል እለ አክናፊሆሙ ነበልባል ግሩማን መላእክት ግሩማን መላእክት ሱራፌል ወኪሩቤል እለ አክናፊሆሙ ነበልባል ወረዱ ዮም ይትቀበሉከ በብሔር አማን አማን ገብረ መንፈስ ቅዱስ ገባሬ ኃይል ወረዱ ዮም ይትቀበሉከ በብሔር አማን አማን ገብረ መንፈስ ቅዱስ ገባሬ ኃይል ግሩማን መላእክት ግሩማን መላእክት ሱራፌል ወኪሩቤል እለ አክናፊሆሙ ነበልባል ግሩማን መላእክት ግሩማን መላእክት ሱራፌል ወኪሩቤል እለ አክናፊሆሙ ነበልባል ወረዱ ዮም ይትቀበሉከ በብሔር አማን አማን ገብረ መንፈስ ቅዱስ ገባሬ ኃይል ወረዱ ዮም ይትቀበሉከ በብሔር አማን አማን ገብረ መንፈስ ቅዱስ ገባሬ ኃይል ግሩማን መላእክት ግሩማን መላእክት ሱራፌል ወኪሩቤል እለ አክናፊሆሙ ነበልባል ግሩማን መላእክት ግሩማን መላእክት ሱራፌል ወኪሩቤል
ወረዱ ዮም ይቀበሉከ በብሂል አማን አማን ገብረ መንፈስ ቅዱስ ገባሬ ኃይል ወረዱ ዮም ይቀበሉከ በብሂል አማን አማን ገብረ መንፈስ ቅዱስ ገባሬ ኃይል ነፍሰይ ናብ አምላክ የማቁባ አዳወ የልዕልና አምላክ ይሁን መምለከካ ንጉሥ ይሁን መንግሥትከ ነፍሴ ናብ አምላክ የማቁባ አዳወ የልዕልና ምቅማተይተሲ ቅድሚኻ ዘገቢ አምላክ ይሁን መምለከካ ንጉሥ ይሁን መንግሥትከ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒዕኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክት የስምዐልና ዝማሬ መላእክት የስምዐልና አሜን። ዝማሬ መላእክት የስምዐልና መዘምራን ሰለስተ መዛሙር ክዝሙሩልና ጸኒሖም እታ ሓንቲ ተቀዳመይቲ ብትግርኛ መናሎ መሓሪ ከማኻ ኩሉ ድማ ይጽበ ንዓኻ እናበሉ ክዝሙሩልና ጸኒሖም መወከሲ ጥቕስና ኣብ ኦሪት ዘጸአት ምዕራፍ 15 ቁጽሪ 11 ከምዚ ነንብብ። ዎ እግዚአብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራሕካ ገባር ተኣምራት ብቅድስናኻ ከማኻ ዝኸበረ መን እዩ ብምባል ከም እግዚአብሔር ከም ዘየለ መን ኣሎ ከማኻ እናበሉ ክዝምሩልና ጸኒሖም። ካልአይት መዝሙርና ከዓ ብትግርኛ ኮይና ዝፈትወኒ ጎይታይ እንታይ ገይረልየ ዝብሎ የብለይን ክዝምረልየ ካብ ውድቀት ድኻመይ ንዓይ ኣልዒሉኒ ነቲ ሰባር ድልድል ኣልጊቡ ኣስጊሩኒ ብምባል ንሎሚ መጻጉዕ ትበሃል እዛ ሰንበት ጎይታ ንሕሙማት ዝፈወሰላ መዓልቲ እንዝክረላ ስለ ዝኾነት ብዙሓት ብጎይታ ዝተፈወሱ ሕሙማት እናጠቐሱ መዝሙር ክዝሙሩልና ጸኒሖም። ናይዛ ጥቕሲ መበገሲ ናይዛ መዝሙር መበገሲ ጥቕስና ድማ ኣብ ግብረ ሐዋርያት ምዕራፍ 4 ቁጽሪ 12 ብኡኡ ክንድሕን ዝግባእ ካልእ እስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ትብል ምድሓን ብጀካ ብፈጣሪ ብጀካ ብስም ክርስቶስ ብኻልእ ምድሓን ከምዘየለ ንማንም እውን ከም ደይተዋህበ እያ ትጠቅስ እዛ ጥቕሲ። ሳልሰይቲ መዝሙርና ድማ ብቅድሚ ትማሊ ንግደት ናይ ኣቡነ ገብረ መንፈስ ቅዱስ ወይ ከዓ ናይ ጋብር ዓመታዊ በዓል ነይሩ።
بزعبو إياتا مزمور بجئز جرومان ملائكت سورافيل وشيروبيل إلا أكنافيهم نبلبال إتوم أكنافهم نبلبال حوي زقنا جرومات ملائكتي سورافيلن شيروبيلن أو جبر منفس قدوس جبار تأمرات النابلو بحكي جبر منفس قدوس جبار تأمراتها النابلو ننفسها تقبلو نسمعين أبويتا نخوزدها نفسها نتقبلو إتوم جرومات ملائكتي سرافيلين شربيلن لومي وردو النابلو خزمور تصنيحهم موكسة تقسنا دما أبرا يوحنس معرف شوعاته قطر عسرته سلسته كم زنا نبب كابتوم شماغليتات حادة دما إزوم سعادة خداونتي اتخدنوس انتاوت إيوم كابي كمتو إيلو ملسلي أنا وين بويتاي نسخات فلت بالكو نسخة إزياتهم كابت برتوع سببا زمتو إيوم نخداونتهم كا بدم تجنشل حاسيبهم أتعدو سلازي أبكد متزفان أملاخيهم أبتا مقدسون ليتن معالتن يجل جلوا اللو يبل نفسات قدسان أب سماي بخبري بملاك تتعجبهم كيدهم أبتي مسوي أب زفان أملاخ أب تحت أملاخ كم زنوبرو التتكس تقسيا دقيمة نمزمران أحواتنا زماري ملاك تسمع لنا كابز بمغتسال على تاو تمرتي ببونا خواب الناي نا ببونا تحلفا بسم آب وولد ومنفس قدوس هذا أملاك أمين خبركم حزب أملاك كم ياللهم آمين لو الإجابير أملاكنا جيتا مسجنا يخون إجابير أملاك قدوس فقاد سخينو بيوتاسنيحنا نبيتو خن متسخاء أبرخنان أداونا نسنيع إجابير أملاك بزم سأنا نمسجنو ثم بسفلا ليبوتا خينا قال أملاك نسمع زلنا ها إجابير كن سمعن كن أمنن كن حول زجبر أملاك يمو أبزلنا يخبز حنا وبدش فقاد يخون حراي زلنا يو زمن وقتي زمن صوم زمن صوم 4 إنا زلنا زي سنبت زي ربعي سنبتي حكي لي بون ربعي سنبتي زي سنبت زخا بيت كريستياننا نتي 38 عامت أبا عرات تدربيو زنبرة مساقو مذكر تاجيرا لزي ناي محواي معلتي زي سنبت زي منفساون سقاون محواي النذكرلو زحوي أملاخ مخانو نفلتلو كمتي أبت جبر هواريات معرف سلسته بيتروس يوحنسن أبيت مقدس كخدو خلو حدا لومس كوين زتولد إذن إجرن زين ور حفف نبل زخيد نبرة أبيت مقدس حما قريهم زتقبلو زنبرو تنس يلومو تنسيو بأجرو خير كيلو ضد حريهم سبات تجريمهم سمعهم سعيبهم جنن تايلهم هواريات نعنا يتسعبنا زحويه بويتا يسوع كريستوسيو تنسخاتكم سؤالكم وتنسخاتكم مسمع زأبكم نسي يحويوه سلازي زحوي أملاخي محواي كاب أملاخي دكتور ولا سيرجري قبلنا عباينا مسيات تسليلنا قدوسان كلهم يمالو دلنا محواين متنسائن كاب موت كونا كاب حمام كتنس زغئل قويتا أملاخنا مدحينا يسوع كريستوسيو سلازي اتي قال أملاخ نابوخن كيدينا مزلنا حاجة الجيزة لو معنتي جوائنا بيت كريستيان سلزلو حسنا بيلنا نتي بعبي سئلي نايتي لو معنتي
نتي 38 عامت دوي كوينو أب عراد زنبرة نعون دارنا سرح أملاك كرينا مالك بملؤتي ملأختي كاب مجمر تخسب مودة تنترينا يو تنبيبنا يو كل تملأختنا يتمعرفتي كردنا قرب كنببيه بدحريو يشتي مبرخ نقبرينا مالتي حراي وانجيل يوحنس معرف حموشته دحرز دما بعل أيهود كون يسوع نبي يرسالم ديبه أبي يرسالم أبتقى دق أباقي خاب إبراهيم بيت سيرة زبحل حموشته قبلاتات التجبرو كلاي نبره كلنا التقنيات ندم بكله بحنا نسأله من فس كلش جلس لنا إن حنسا حدا ملأخ نبت قلاي وريدو نتي ماي ينقصقصو نبرمو التقدم وريدو نبتي التنقصقص ماي زاتوسب كاب زلو حمام يحو نبره قدامي حدا طرح قدامي حدا طرح أملاخ نشع ذهبو قدامي زاتوا حدا طرح حجا أملاخ نزغ غيري قويت هاد مسدل كلهم قديمو دمس أدي حرز زمس كلهم نجوه زمس أسعد عسرت حد عراربو زمس كلهم كتحوي خدوحنو زي مدبنا أملاخ إنتي ملاخ زنك أساقصو أبي سايدا زنبرة ما يقدنا حدا سبت رح يزرحو سوخا قدام يكون مثال أبريغا زلو بوتاتات كيدنا قدام أين حدا تهيلو مناس أي متسرعنا نون زي سباي زقن 38 عامت تسفى نيرات زيت من تأس تسفى نزي أتسفى زيا نزا جمر زيا أي قد فاني نزي أحجوا أملاخ كأغم زعين السبز دل أملاخ تسفى زلو أبجوزي يزغلو يعرق زي بلي نيرو يعرق هاي نبورا زمد هاي نبورا الحاج زي زمدنا ننفلت أسبع عرقنا إحنا الري أملاخ جن نتي حرك زي بلو بين فلي زبالة كيركون رأيو نابوغسكم بصحون يوزز خاخرنا زلو لازمعنا نتعركزنا ورا نذكرينا زمان هدمو قليلهم متحتو ليلهم ولا سب بزي كبزع الأغلق يلوسي سب سالازنا ورا نتسهيلين قليلهم أب ما أخل كريستوس كفا بيلهم نعو كريستوس أبوزو يكولهم مخنياتو سبالهم نتسب زي بلو جن أبتازلو أبوغوان غلغوان كابتبيت مقدس كربع نابو قصوم توم كهنات توم حجز خصوص زلو نابو قصومون أي مسلمين بسنبل سنبت لا نحمون كبوس حسي حاجات كيكون 38 عام زحام من سبعين كا أبو نبلا يسوس دمان أزدك يسوع مسرائيو سلكي ودك يسوع خيمو بسبب تنويح دك أساس مس تنحمش بناقل لبامات تنحمش عاش وكلها تنبكي سيد زبد يعني تمرعوا لونجي عمدون واي ملك أسال كدك اسكولو كنت هتسفو مسؤولا أي كده كابتوه تأيل جسد تهاس دك أسان كلام هيوت كل جزيلو كنا أبتا بوتو سيني عيدل بوتو أي لقاقا أبتا نمحرد زتأزز الله بوتا أبتا أملاخ بوتاتو أملاخ إسرائيل محواي تفتسم الله زنبرا بوتا حوي اللي سبنين وتحمون كا بويتا التماي مستن أسقسا سجينا مستن يسوس دما نزل كيسو إسرائيل نويح زمن محما مفلتو فتحولو تدلي إخبارو التحمون كا بويتاي التماي مستن أسقسنا بتقلاي زوردني سري بالليل أنا خسال زمان دما كالي قدموني ورديلو ملسون يسوس كا تنسن عرات كالي لمو كيبول نابخ أمزي شعون بزحت حمات منيرو أبيت سايدا انتي حنكاسات سماما عورا كل عينة حمام زنورون نيرو ميبي زيوم زمد اللو إذا كنت دخاي نيرو زمد يقولون فلي بالزبالة أنا نسب زي يقولون ملحان نزرحا أو كدحن يمزي سلازي ملحان تسفى أبزو قرسنا بالجزية أجزاء بهير زفوتو دوليغو نعلم بملء تاخد حن زخيل مدحن أب مسك المنتانا مكرخ ركب
ዝገበረልና እዚ ንእሽተይ ብልጭታ ናይ ትኽገብሮ ዘለዎ ምድሓን ንሓደ ጥራሕ ከምታ ዝነበረት ሕጋ ሕጎምን ኣይቀይረሎም ንኩሎም ኣይሕውዮም ሓንቲ ኣትሕው ነይራ እታ ቦታ በታ ዝነበረት ሕጎም በታ ልመዶም ንምንታይ ሓሙሽተ ሕዊኻ ክህልዎ ክእሉ ሓደ ሰብ ሕዊ ንሳ እውን ጌና ሽግር ትፈጥራላ ማለት እዩ ስለዚ ኣምላኽ መልኣኽ እግዚኣብሔር ሰዲዱ ነቲ ማዕበል የናውፆ ነይሩ እዩ ዝብለና ምስ ሽዑቡ ዝኣተወ ይሓዊ ሕጂ ግን ኣምላኽ ነቲ ቤት መቕደሶም ይኸናውፆ ቤት መቕደስ ክናወፅ ኣለዎ እቲ ዝሓለፈ ቅድስትን ዝሓለፈ ምኩራብን ክንምሃሮ ዝቐነና ኣምላኽ ኣብ ውሽጢ ልብናን ኣብ ውሽጥናን ክኣቱ እቲ ናይ ባሓቂ ኣምላኽ ብልቢ ዝግልገል ኣምላኽ ይምበር ብቐላ ዓለም ወይ ከዓ ንኣምስሎ ዝግልገል ኣምላኽ ኣይኮነ ንሳቶም እቲ ዓራትካ ንሱ ጎይ ኣለኹ ምስኪን ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት እያ እሞ ዓራትካ ክትፀውር ኣይተፈቐደልካን በልዎ ንሱ ግና እቲ ዝሐወየኒ እዩ ዓራትካ ልዕሊ እሞ ኪድ ዝበለኒ ኢሉ መለሰሎ ንሳቶም እቲ ዓራትካ ልዕሊ እሞ ኪድ ዝበለካ ሰብኣይ እንታይ እዩ ተዋይሉ ሓተትዎ ኢና ኩሉ ክነፃሪ ኢና እዚ ጉዳይ እዚ ዓብ ጉዳይ እዩ ሰንበት ዝተሓሰ ሰብ ኣብ ንስሓ ኣትዩ ተመሊሱ ክሕደገሉ ይኽእል እዩ እዚ ግን ስቕኢልካ ዝሓልፍ ጉዳይ ስለ ዘይኮነ ካብ መጀመርታ ክሳብ መወዳእታ እዚያ ጉዳይ ክትፃርያ ክርስቶስ ከዓ እሱ ክገብር ይመፅእ ምክንያቱ ቅድሚ ሕጂ ስለ ምስ ኣቦ ዘለዎ ሓድነት ንሱ ካብ ኣቦ ከም ዝተላኸወ ሓደ እኳ ኣይገለፀን ነይሩ ንመጀመርታ ግዜ ክርስቶስ ማዕበል ኣብ ውሽጢ ልቢ ኣይሁድን ክርስቶስ ንክሰቐልዎ ዝጅምር ዝነበረ ዓብይ ማዕበልን እዩ እዚ ምዕራፍ እዚ ዝነግረና ንክርስቶስ ክሰቐልዎ ኣብቲ ናይ መወዳእታ መዓልቲ ረቡዕን ሓሙስን እቶም ሳንሄንደር ተኣኪቦም ንክርስቶስ ክፈርድዎ ከለዉ ካብዘን ሎማዓንቲ ዝዛረበን ቃላት ብዙሓት ይከሲሶም ሕጂ ክርስቶስ ሓይሉን ክርስቶስ ኣምላኽነቱን ዝገለጸላ መዓልቲ እያ ተኣምሩ ዝገለጸላ ሕሙም ዝሕወየላ ኣምላኽነቱ ከዓ ዝገለጸላ መዓልቲ እያ እቲ ዝሕወየካ መን እዩ ኣብያ ኣሎ ኢሎም እቲ ዝሓወየ ግን መስኪን ምሕዋይ ጥራሕ ዝደልን እዩ ካልእ ንጎኒ ንየማን ንፀጋም ኣይጥምት ነይሩ ነታ ማይ ጥራሕ ይጥምት ነይሩ ነቲ ዝሕወየ ኸማን ኣይጠመቶም ናብታ ማይ ክእትወኒ እዩ ጥራሕ ኢሉ ገፁ እውን ኣይጠምት ሰብ ረኺበን ስለዚ ንክርስቶስ ገፁ እውን ኣይለለዩ ሓንሳብ ክርስቶስ ብዙሕ ሰናይ ነገር እንዳገበረልና ከሎ ኣይነለልዮ መናዓየሉ እቲ ስራሕ ንክርስቶስ ኣይንሪዮን እዩ ኢደ ኣምላኽ ኣባና እንዳዓየት ኩላ ነታ ኢደ ኣምላኽ ዘይትረአ ኢደ ኣምላኽ ክንሪኣ እዩ ዝግበአና ብዘይ ኢድ ፅንዕቲ ኢደ ኣምላኽ ናብ ሓደ እኳ ክንከይደ ክንኣትው ክንወሰነ ንኽእል እዩ እዚ ሰብ እዚ ግን ኣይፈለጥ ክርስቶስ ግን ኣይሓደጎም ከይዱ ካልኣይ ተራእዩ ንምንታይ ካልኣይ ተራእዩ እዚ እዩ መታን ክብሎ ዝሕባእ ነገር ኣይኮነ ክርስቶስ ነብሱ ክገልጽ ይመጽ እቲ ዝሕወየኒ እዚ እዩ መታን ክብሎም ካልኣይ ከይዱ ተራእዩ ምክንያቱ ክርስቶስ ክግለጽ ኣለዎ ቅድሚ ኣይሁድ ኩሉ እቲ ዝዓዮ ዕዮ ከዓ ንኣይሁድ ምስ ኣቦ ዘለዎ ሓድነት ክነግሮም እቲ ዝኣምን ክኣምን እቲ ዝዕንቀፍ ክርስቶስ መንደላሃት እምኒ ማእዝን ከም ዝኾነ እቲ ዝድሕን መድሕኒ እቲ ዝዕንቀፍ ይዕንቀፍ እዩ እቲ ሰብኣይ ከይዱ ንኣይሁድ እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕሪ ኢሉ ስለ ዝነበረ ንሱ መን ምዃኑ ኣይፈለጠን ድሕዚ ኢየሱስ ኣብ ቤት መቕደስ ረኸቦ እሞ እንሆ ሓዊኻ ካብዚ ዝገድድ ከይረኽበካ መሊስካ ኣይትበድ ሓዊኻ ንኻ ካብዚ ዝገድድ ከይረኽበካ ካብ 35 ዓመት ንሕማም ዝገድድ እንታይ ኣሎ 38 እንታይ ኣሎ ካብኡ
سماوي حول زي العالماو كنان يلي اتخابو زغفئ نسي እዚህ 38 ዓመት ዝተሰቃየስ ካብኡ ዝኸፍእ እውን ኣሎ ስለዚ ካብኡ ዝኸፍእ ከይረኽበካ መሊስካ ኣይትበድል እንታይ ሓጢአት ነይርዎ ምሽክን ኩላትና ሓጢአት ኣለና ኩላትና በደል ኣለና ኣምላኽ በደልና ክንእምን እዩ ዝደሊ ኩሉ ንእሽተይ ትኹን ዓባይ ደይ ንእሽተያ ዝያዳ ዘይ ከምዚኣ ዝያዳ ደይ ነዚ ኣይልየ ገይረያ ኣምላኹን ፈልጣ እዩ ኣምላኽ ከምኡ ኣምላኽ ኣይኮነን أملاك دليلنا نفس وكف حياة responsibility خنوسدلنا نفس وكف حياتنا بأملاكن نتز جبرنا يا سبن يقريتنا حتى الله يو أملاك دليل نفس وكف مغنياتهم محرت بيقريتاي محرت بنسحي أملاك بزين السحول حد سباي محر تملسوا تتعسوا أنا أخفوسكم أنا أخمحركم زبل أملاخي سلازي كريستوس كابز زجدده حتى كابز زجدده حمام كي رخبة كام سولو تسبعي كيلونا أيهود تزحوا الناس يسوس يلقي بدحريو تسلب له زلنا زعبي معبل زح جزء أبزي أسلت ودن أنت بدحري زلوا أين مبون كم مبودين لكم ما أنتي سلازي بسنبات إذا سلاز جبر أيهود يسوس يسوع هو خطأ الويل اللي نقوله يسوس جنا أبوي كسب حجي يجبر أنا ون جبر الله أملاك كم معي أي قارس أملاك نحمومات كم مبس أحسن بد أي تغيدوا نبتنا يقولوا قدوس قربانكم تقبلكم سلحكم جزاكم نبز كيبلكم تأشيركم تجلسكم وعدوا جزاب لنا لي أي بلني أملاك أبوي يعيلو محمومات يحويهم الله نزتد الناس يتنسقهم الله أنا أخ عيية أبوي هسانات كل جزء يولدوا له نتم كوسدهم جدال لخان يوسدهم الله أموتن أبهيوتن سلطان زلو أبوي أنا هنا أموتن أبهيوتن سلطان الله أنا هون جبر الله خير من السلام سلزي سنبت بمسعرو تراي زي كونس نأملاح دم أبوي بمبالون وسمس أملاح بمعرايون كقاتل ويد اللي نبرد يسوس ملي سبلا كلاتنا حاجة على يسوس كريستوس نسنا بحكي لكم الله ودس نبوخ كجبروز رأيهم بل كابرسو حنتوبا يجبرني نتنسوس جبري يتودد ما بوء كمو زبالة يجبر أبون ودي أفكار إيمون نسوس جبرو زبالة ما يريو نسخاتكم من أنت تجرموا كابزز عب جبرون كريو إيو أبون نموتات كم زتنسوم هياوان كم زجبرون ودي ما خمون توم زدليهم هياوان كجبرون كل سبب كم تنبو زخبرو جيرون ودين أنت خبرو فرد زبالة نودها بومبر أبون حد وقاي فردني التن ودي زي خبرو زبالة التزل أخو أبون أخبروني سلازنا على تي سمعون نتزل أخني زأمنن نيزل عالم هيود الله تو نسو خبموت نبي هيود تساقا جدنبر نفردي كم زي بتسحب بحكي لكم الله التوم موتات دمس أملاخ زسمع لعلت ساعات تمتس نساخة حجية التوم سمعود ما هيوان خونية إلى بحكي لكم الله اليوم التوم بمنفس زموت يوم التوم بسجاز زموت خاب بحريق الزارب التوم موتات بمنفس زموتو دنس ود أملاخ كسمعيهم كبارابوريهم تنسخ بهاليوم كتنسيهم نعخ بهاليوم كموسيهم كيلو مهارو بهاليوم كخديهم مويتهم زنورو دنس ود أملاخ سمع لاخ تمسيا ذا ساعات سياخة حجية بحكم لكم الله نوبو بروس هيوت كم زلاتون ودون كم وبروس وقتلوه هيوت هابو ود سب يومو كفرد سلطان هابو أب مقابر زلو كلهم زهات سيموتها كلهم دمتي سمع على ساعات كتمسيا سناي زجبرنا بتنسأي هيوت وكوي زجبرنا بتنسأي فردي كوزو يومو بزي أيتدلنو كابر سيجلا جبر أي كإلن فقاد التيز الآخر نبر
فقادي أي جبرني نات حدا فقادي أبن ولد منفس قدسن حدا فقادي مثلنا أنا خمت سمحكو إيز فرديك قنعي أنا بزعب على سيب علي أنت مسكركو مسكري حق أيكون زو مسكر قد سلستي يوحنسن قالين أبوي بزعب أي زمسكر كأ حق مخانو فلت الله نسخاتكم نبي يوحنس لأكم نسخة بحقي مسكرة إذا قلنا نسخاتكم أنت خدحنو قبل اللهم بر أنس مسكر سب زقبل أيكمكم نسو زنددن زبرهن مبرهت نبره نسخاتكم كأبت برهانو قرب جزية بحث لكم دلهم جناخة التأبيك في الصمو إلو ذهبني جبري زي أنا أجبر اللهم نسو أبوي كم زلا أخني بزعوي يمسكر أمه أنا كاب مسكر يوحنس عبي مسكر اللون اتزل أخنا أبوي كام نسو بعلو بزعوي مسكره دمسو كتو أي سمعكم من مسلوون أريئكم بزو كل زل أخو أي أمامكم منهم قالون أحدركم من نايزل عالم هيود بتن صحفات تروحون نامسلكم تمرمرون عليهم مساتنجنا بزعباء مسكرا هيود ما أنت تروحوا نابعي كتمسو أي تدلين يهم أنا وداسي سبعي كبلني فقرأ أملاخ كم زي بلكم جنا فلتكم الله أنا بسم أبوي مسأخم ما يتقبلكم منه كهلا بسم رؤسه أنت مسا نعم تقبل بويه نسخاتكم كابن حد حدكم كبرت تقابلوا نتا خاب حد أملاخ تركب كبرت زيت دليل كما يكون تأمنوا جهنمكم أنا أبو زخسكم ما يمسلكم زخسكم الله نسخة تنسخاتكم تسفات تجروا حق موسى بحق يقوم تأمنوا بحق تفروا اليوم نموسى أنت تأمنوا نسو بزعباي صحيفة الله ما نعيد ما أمامكم ميتكم نتن صحفاتو كاب زي تأمنوا جنا كما يلكم لآ نقالات يكتأمن نزع عينة موجته ولو كتاو موجته خمي يجرون حلفوه بسنبت عي خلون أبوي كل جزء مسحيي أبوي كل جزء خحوي سلزي بزم الكعزي عبي من نواز أبيت سايدا زي كونه عبي من نواز أمول إسرائيل جيو كريستوس هذي سلسان شو مونتن عمل لحمام سبعي نقولنا زخون حمام ناب كريستوس جسوا يخيل كريستوس حمام نقشكم ولا نحن نحاول تخيل كريستوس نقول حمامنا أم مسكال كشكرون سلازي كريستوس انتهيز منه بأي إيمانه زحوا أملاخ أني زحوا أملاخ أني نعي على ليني بدي حريقكم كخيدي خساب تلليني بدي حريقكم كخيدي أبزغلكم لكريستوس إذا نسالسان شو ما تنعمت زي حمام مسأبو أنا نبع عليه كمان بزعد مي بيدي سلاسة شو ما تنعمت إبريز عمر بعد سمعي بخو أبنفس وقفت عمر بعد وانجليزي سمعي الله سلاسة شو تنعمت خو سلذي سلاسة شو ما تنعمت زتزارب أن أملاح كدارين سوما سلاسة شو ما تنعمت سي كتحويدو تدليهم كتحويدو تدليهم كتحويدو تدليهم تنسو قبرت صدق قبرو تنسو تبارابو سقاي بلعو دمي ستين نو سبيب الليل نو خد شبران لمي أملاح نعم أنا بعليك هويكم نو بدحريو نسك الله نو بدحريو زلو أملاح طحيز فلت صباح الآن نبعلات تشنق معلتي نسخاتكم زعبها صباح تشنق حجة رحمة لذا أملاح عمت يزاربنا الله حمومات منفسا وحمام سقا وحمام زلكم كلكم ناباينا أنا خحويكم كاب سقا وحمام نلعب خمان لمس أمرا وحمام بزحين لحلف دقنا سلا أمرا وحمام تمرتي أغرب لنا يومنا أنتم كانت كلاتنا أكيد إحنا دين فوت أحمامك حقومي قال لنا هادين فوت أنيرنا
أأمره حما حدا سب حسوت كل حكي له يقرد أكاول وا إزي سبات لا تبدلوا غلو سيتبدلوا كتبل سي حماق يا أملاخ يفتوني قال كان حدا سب بك إذن يا أمر رحمن سلازي أملاخ كل عينة حمام فويسو نفقر له أمره هبنا نسأل نحمومات زمد زي بلهم زمدنا راح تسسبنا يقرأ تسسبنا زي زمدنا خمو أينهن أملاخ كابون وصدلينا له كابتي عن كل توصينا كل زمدنا كل حونا بفلاي كمان نتي بين زغنا نفس دراز ملس أملاخ بين زغنا زي كبر أملاخ نعوم لبسحية سلازي إجابير أملاخ كابزنا يلوم معنتي انتهينا نما هزلنا أملاخ كرو كتحوي تدليلي كل من قد سلكي روحه أيقون أملاخ سلكي بورك ببروز عدقا يقولون انتهينا بخبر دوم عدق وين سلكي بدم كرسوس كله تعدقي إحنا قل أبتي بخبر دم كرسوس زتعدق سلكي أبو ورست مخانتاي موراسكا أبزي إذي لجوس كرسوس يسوس كرسوس لإنتنا بينشل زخنا له لإجابير أبو زسمرو حد ودو تاي ودوها أبزي مثلا لإنتنا مسوات من قريب له نتي بودو زسمر إجابير أبو نحنا بو ورست فينا هنقلب أملاخ دلنا سلازي أملاخ كتحاويلو تدليلو بوزح عينة محواي بوزح عينة محواي انت عينة محواي تسأل الناس أحواتنا لنا تخونوا كابت تسألي حوي حقرا وشقرا لنا تخونوا كابت حقرا وشقرا حوي سمكوا أحواتكم ايه حوها كوي مش حوها كوي أخذت فلان يخان نبع لها خي أكل مسدك خاتب بأسر نحنا زمتاني شقر نورسو أملاخ كابز كله حوي تفقروا جابير أملاخ فوسكم يبلنا له سلا قابل جابير أملاخ رسول الله راي كبر مسغانا لእግዚአብሔር አምላክና ይኩን ከመይ حديركم ከመይ ቀኒኹም راي ቶም ኣብርሖ ኣብ ቀረባ ተፈላለየ ቦታ ኮንኩም ብምራኸብ ብዙሃን ክሳና ሕጂ ሳና ሓቢርኩም ካብ ለይቲ ዘለኹም ኣቦታት ኣዴታት ኣሕዋት ኣሓድ ድማ ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን راي قدمي زخنة بالنا تأخذ الجزء أبصم نجبرا تاني كورسنا نتوم سؤنات كل جزء نجبرا أحواتنا باسكت كزرنا كزرنا زحلفة سنبت زتواسع كل التشحن حدا ميتن حمسان سلستن كرشي تواسعمو نبحق إزابير أبزحيهاكم اتناي صوم ترجم حدا متصوات نطمي انجرخا مكفال عروق انتراخا كتكدنو يمو تقول دما تقولوا زلهم زيابير مملشو ابزحو يهابكم كسع موداتا دما كعمنا اندهبنا مصم زخن بارخ زيابير نقولنا يحجزنا
راي أحواتنا نعاتنا مزمران زماري ملاختي يسمع لنا كل جزية دما كزمر له ينبركم إذا بزل معلتي سجى من في سكول تقبلها عندما تبارك تقدس عن قبلنا إجزاء بهر زخبر له نحن عندما نحب له ولد يقبلنا ولت هواريات لنا بصلاة كنذكرها زرفدنا أدينا أديا نحفتنا يديت بعد بيتو نحونا قرماي إن كدمي 3-4 عرفان أبعدي بزيحة دما حزن عزيناينا شك دكم عين دلنينا إلهم مستدرا بيتا متيالا حفتنا يديتمو أبتا دقا دما صنعتها بكم نولهم ندينا من قصة سماي نحوزنا عندما جابير من سنن عيهاب ناي حمومان ليست دما ألونا أم ودعتا دما تعشم قبرينا أبونا صلوت كذكر لنا إمالتي بسم الله وولد ومنفس قدوس هادو أملاك آمين سدرا بيت أملاك كما يكنيكم تأكيبنا بحاد خنا مسجنو كابرحق كربان زاكبنا أملاك استمسكنا يكون مس دكتور جديون سلامون حجون نخوة دادر أيكون كنت هنا جن أب مصحف مكتوب سين تايبا معرف سلسة قصر كاب حدث قاعش مونتايب كنت حنت قصر رحمي بيا أون تايزبل نخلو زمانو اللو أو تحت السماء نزل خلو نجر خاء جزيو اللو يبل سقعت مجرشتا أم بيبيوجن ناي ጥሮታ ጊዜ አለዎ አይብልኒ ሕጂ ከም ትፈልጥዎ ለማዓልቲ ኣኼባና ኣለና ምርጫ ክግበር እዩ ኮረም እንተደኣ ረኺብና እቶም ሓደስቲ ለማዓልቲ ንክንመርፅ ኢና ማለት እዩ እሳቶም ድማ እቲ ኣብ ሚያዝያ ኣብ መጀመርታ ዘላ ሰንበት ስርሖም ክጅምሩ እዮም ማለት እዩ እሞ ብሩኽ መዓልቲ የውዕለና ኦኬ ለማዓልቲ መካይን ብጣዕሚ በዚሐን ድየን ዘለዋ ሓንቲ ቶዮታ ናይ ሜሪላንድ 7FM 3221 መገዲ ዓፅያ ስለ ዘላ بجاكم مسيحهم كناهم على القصة تبهر لهم كم أون نابز خاطر خلقه حنت تفت تليفون تواهبات النلامو مسيحهم كواي مسدو مدهاني على مابوي كاب حماق حدقة سلزد حنني زان اشتموا با هابو لي نسأل لهم لي سبعي من سبيتي يحواتي دم بتعامي مسكني لن حنت خونا اللون مباقل تميتي حبنا اللون كم أول لما علتي ناي فاوتشر ناي منا مسيولو كيدكم تقبلوا زبل ما الاختبت حنا له
حجي خمت تفلتوا ناي فاوتشر نسمانيان حمشتن سدرا بيت ببورحي 5 قرشي نبربره نشرو نتقاف يوهابي مالتيو حجي إذا عن 85 سبات كابنا هنا بيت خريستان راح يكونون انت هنا كن كاب قدس سلاسي كاب قدس مريم كاب قدس ميكائيل زلوا يحواتنا ون أديتات بوتات مسيوم خفت برخت كفليون أمو بعمد درجة كمان ناسي كشوعات شحن شدشت ميتين سكاش منتشح زخون اتوت لحزبي يوهابي نعم تسال حمشت دقيق إلو زلو سلام كميك أنيهم لحن أنيهم أملاك استمسكنا يخون حد صار من أختي كاب يوم أو حديث شماغل إن حزنا متينامو أتي من أختي قدامي إنه نعم حكي ناي مسكنا من أختي أملاك سكمت عبوتنا زمرنا كل جزء أنت يزلن أمي زخدنكمني حميم زبتحكمني زين حرجركم سيبل أبي لعبت هنا كبيرنا كمسؤولوس انتايلون لا تعطاهم زلهم مسجبركم لسنا عيكم مسجبركم لا يويلو أجي زيوم واحد لما اليوم سلز تحقوسي بز حقوسي نسخاتكم لما نعمل كم زحقوسكمو حسبومو كم قالوا سلزخنا تحقوسنا ناس نعمل حقوسكمو اللهم كلهم إعطى ملقتي بشم كابناتي ولا تزير أخمو خدنا يوناس الشرطان كابنا يوناس بروح جسن رداءكم يهون سلزي تانكيو نمباليو السلمان تايو تا بجمر واسرح نتازن زلا أريجا زلا نايبة خريستان مكينا أبيك أشيز كملا مكينا مالتيو عن متكا استجمر بروجكت مالتيو حجين عو تصبو يخيل على طعني سفر درجاميتن عسران علميتن عسران دخون سب مواسيعون كفيلون على توم استرافكم دما حجزات رفاد الله سمون كد كفلو مالتيو كان مسألة ما نشتي أنا نسخمن كن حمقنينا لنا تحميتان تايا أنا تسيركا أي تزارب كان توايله نسخاتكم كا أنا تسيركم أي سمعهم زي عندما سلسلة نتبتات انت العيلان مالتي تقداميتي انتي تباهيلو قاليو سبسي وفان كلا تنال أدمنتايو مكينا الجزاء ذو الحجة العيبان إلهم زتردو ولو سلازي أنا تبو يلي جلس كوان مالتيو نسخهم كا شافت راح سمعهم بقى أزرزيركم اللهم مالتي سلازي ناكلت يعني أنا تيت راح يكونتن ناتكم راح يكونتن إذا مكينا فان ديكونتسي إذا بيك أشي نعقل جلوس تكملا دارجت مكينا ويكان يشتي مكينا نعاء يا متكاتا سلازي فان يكونن ويكا كله ناي بابليك مكينا يكونتن انتي دا إذا مكينا ناي بيك أشعري جازلا نعان متكاي من الوقت نافان زخيلكم سي كزارب كلهم تايل نيرة نقول لهنا يم حزوم نازخوني لنيرة جن نقول لهنا فيزيكال يكون حزوم نازخونه بس خلون هوسبيتال حزومنا يخدو نحنا أو أعتبر خطتين الساتفينا قلنا بالصلاة قلنا بالنواد مخنيات حجين إذا مكينا المجزئي كونتريبيوت كنجبر كلنا خنوات كلنا أقول لنا مالتي مخنيات نحنا بزواج أنا مكينا تجزئة يوم بأجرهم خدو تمكينا نحرزي الله تمن سحيلان مالتي تمن سحت زي الله تاجل قلوت كذا سلزة أبتاجل قلوت كلها نتساتفنا لنا مالتي بخمس من قدي سلازي كنت نتصير من إنتان نزار أريجا زلا تطويل زلا مكينا متكاتاي إتاخال أيتي أبتن سلايدس كزارب كلهم تايلنيرة أبنتي بنيرة أبزيد نحر حموش ميت سبات على الناس وجانا إتا مكينا زي آخر سامبل حسبنا يا مالتيو كباب سلاسان شمون تنشقيمو نقول لهنا 7 شعات تنكرشات بس حنا إلى نيرة حجي قالينا نزي آخر يوسيدنا يا 7 شعات تنترحوات سوهم استوحلنا كم وجرنا وسيدنا يا 7 شعات حزوم مسيومسي إنكم أيلومنا أيلوم زم حواتنا سلازي زيادة من جيجاد بزح زيادة بزح ناتي جيجاد معناته أنا تصبو يرى أنا تصبكلكم من مالي سلازي زيادة صوم يلهم زيادة ميتي ناتي تفاتها سلازي تقبل يا له تاسو عن شعات زبالكو أبنت حمش ميت سبات نحرده الله نواتينا جن بالحياة أنت إلى نيرة حنت تقصي تقيس نيرة كلها ناقل معرض نحن واتزلنا
أملاخ والله أنا ما معرض يخنو واتزدلينا كما يكون أملاخ أنت يزدلي عقمنا ككلتنا عقمنا إذا قرش عقمه قرش يذهب تشح قرش يذهب زغل كاش قرش يذهب بب عقمنا عينا أنت يعتبر الليلة تا تقصي حج آخر مزي نفقات تلاليكم زنبركمو كم أوجركم كم عقمكم نمفتسامو بجبري فتسمو فقاد لبنتليوس باتي زلوا متأن قبول ينبر بزي بلو أيقونن سلازي تازلاتنا صلوت توينا تازلاتنا صلوتنا نجبر جن كنكافر علينا قرش نحركوين عقمنا قرشينا نهب أملاخ إذا قرشنا هنا كمليون يريز غصرا من هاتو عقمنا سلازوهنا سلازي بسو عن شو عتن يكون السي عقمنا إنا نهب حموش شميت عقم حموش شميت خذيو حموش طرش عقمها حموش طرش خذيو سلازي أقليتي من الساعتي مالتي إذا سالسيتي أنت يعني لا تحتو سلامنتاي بتخريستيان بعلا زي تجزء أتبع النيران لمنتاي حجها كاب حزبين واسي لان جزء لنا سلامنتاي بتخريستيان بعلا زي تجزء إذا حتى بحر بعلا بيك شحاتيتكم تعمل أبا خلا تحتنا يا زلا ماني بتخريستيان مالت زين صار حدي بيت مقدس ماني نحنا سلازي تعمل أقول لا مالتي نحنا هنا بتخريستيان قندما بتخريستياننا أملاخ مسجن عبي حجي عبي أورجانيزيشني كجبرو يخيلوا شعونكم إلنا نيرنا قبويها جن أبز حج أوان تامكينا أرجع أزي أرجع كيلون درجات خيليان بتخريستيان ما تحاتيتو سبها قبائه مسحجي زلنا عبتات أوركس أجمعنا يسلزولو مستجيزه نقواس لزلنا نحنا حج نقبرمو اتخالق جزيز قبر دما بأورجانيزيشن ويكاب من قد بتخريستيان تلاليو يقبر تباهيلو زي تنسلس حبريتا في بنزلو بس لازم وداتا اتوم زي تساتفكم زلهم اتوم عبتن ميتن عسران دياتهم زلهم قصري حجينا موداتا لا عبد الصومون زي كجمرو يوم بتزلوت اكي بزلو معناتهم سلطونا مكاين موحد سلزلو اوردر يركا يوين زلو لومي اوردر تغيرا متزلو الصومون ما يبحر سلسة صومون يدحر بعد الصومون يتمتسل سلازي ان اتو خلقو يناس حوالي تايبلن نيرو بلوم زي بابور ناي بلسين وكذا ناي باروخوت بابور كيس قدفكم تبقي سالا تخيل الله لما ايتملسني وان وي يا بابور من قد تخيل زلا سلازي تملس عمل الله شهر كباي زبال يلن عقمنا ككلتنا ناي مودعتا سمونا لنا سلازي احواتنا حموش يوم بعد تفلطون يهم تم كالوت دكتور سكاب دكتور بلاي راهيل and Tatios. حمشة يوم دما يوناس ينيرو يوناس كا زي درائكم زلو أكملنا تطويل زلو يومانتيو يوناس برهاني بحال. أوكي. سلزين حمش يوم رخبوهم نايمود أتاسمون يا لومي. تعباي من الأختنا يلوم جن thank you يا نايبحكي إنه لعليتي بقالات قلت زخيل مسكنا يو أتي كأندي من الأخت سلمتاي حنساب تزارب كخال شاب زيد جم حزبي سلازخونكم بزي أملاخ حقوس نحنا خاء بتأجل بلوتنا بحكي لنا دسك لنا نقول بايمو أملاخ يبارككم برسمت يعنينا. دكس مراسخ ندي زارو. توم أبز لهم عمل شيء. أنا ترديون اللوت تاخم سؤال سخاتكم ترديكم خون تسفى قبر ما بروح معلتي ما توم كاب كله هفت أخيبا ناي كورم سكم نخير لنا بجهاتكم عقل غيركم منسو لما عاد تدخل لقد نخون في السمالتي أملاخ فقادي يخون بروح معلتي
ሰለሞን ሲ ናይ መጨረሻ መዓልቲ እንደኮይኑ ከሎ ስለምንታይ ነፀላ ዘይገበርካ ብል ኣሎ እሞ ይቕሬታ ግበሩለይ ኩልኻትኩም أننو أرسكمو كدم እግዚአብሔር አምላክነ በደገብሩካ ህን ከመ ይባርከነ እግዚኦ አድህን ህዝበከ ወባርክ ርስተከ ኦ ጎይታ ህዝብኻ አድሕን ርስትኻ እውን ባርኽ ኦ ጎይታ ህዝብኻ አድሕን ርስትኻ እውን ባርኽ ክሳዕ ዘለዓለም ጓስዮምን ልዕል አብሎምን ብኩሉ ብክቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ንዘተባህሉ ካህናትን ምእመናንን ንጹህ ዘመድን ንቅዱስ ህዝብን መሕደሪ ክትከውን ዝፀዋዕካያ ቅድስቲ ቤተ ክርስቲያን ሓልዋ ናብዛ ቅድስቲ ቤተ ክርስቲያን ዝመጻእኩምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስጉኡ ዝበልዓኩምን ክቡር ደሙ ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩም ኃጢአትኩም ይሕደገልኩም ምእንቲ ስጉኡ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን بدنجلنا حلنا بدنجلنا سجاون صنعت زخنت حاتياتكم يحدقلكم بزحلفي محاركم بزمسخاي حلكم نزل عالم عسرتو خلت تجزي اجزيو مهارنا كريستوس كم ودم عسرتو خلت تجزي بأنت جزيتنا مريم مهارنا كريستوس نبل እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ወላዩ ስብሐንደም ካን ሕድገት ኃጢአት ይሆናልና ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ዘመንፈስ ቅዱስ እትዉ በሰላም ምእታውና ብሰላም ከም ዝገበሮ ምምላስናን መብጻሕናን ብሰላም ይግበረልና። እግዚአብሔር አምላኽና ብሕማም ንዝሳቀዩ ዘለዉ ፍጡራት ደቂ አዳም ኣብ መላእ ዓለምን ከምኡውን ኣብዚ ኣስማቶም ንዝሃቡና ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚእ ቤተልሔም ሩታ ቅድስት ሃና ፍረወይን ክብራ እግዚእ ሃረያ ጽገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሁሪተ ዮሐንስ አስካለ ማርያም ወለተ ብርሃን እግዚአብሔር አምላኽና ብምሕረትካ ክትበጽሖም ከምዚ ንመጻጉዕ ኣብቲ ዘለዎ ቦታ ኸይድካ ዝፈወስካዮ
تنسو معرات كالعلك كيزبل كايو እግዚአብሔር አምላክ ካብ ዓራት ሕማም ተንሲኦም ህይወቶም ክመርሑ ንኣምልኾም ኣብ ቤትካ ክርከቡ ወፊሮም ስርሖም ሰሪሖም ቤቶም ንኽኣልዩ ንዝፅበይዎም ቤተሰብ ኣብ ውሽጢ ሃገር ክድግፉ እግዚአብሔር አምላክ ንኹሎም ብምሕረትካ ተንሳእዮም እግዚአብሔር አምላክና ንነፍሲ ባሮትካ ናሆም ተክለ እግዚ ብርሃነ መስቀል ተስፋ ስላሴ ወለተ ሐዋርያት أبرحو جنة أبحفو بطاتنا أبراهام يساغن يعقوبن أبتحزنن جهنه تنزيب اللبوتا يعرفهم نملا بيت صبهم زيابير أملاك كمرير حزن عنا قفهم منفس متسنن عكا هبهم وزيابير أملاكنا أبقال كيدانهم سنيد سينهم نزلوا ودك إذا قدست بيت كريستيانا وشت هاجرن سدتن عين تلبون أبريكا قال كيدان كبر مخانو خفلتو سمياوي هبت مخانو سمياوي أخليل يصبيهم مهلاو فليتهم بمرددا شجرهم عبيت كريستيان كمزة أسروا قال كيدانهم شجرهم مسكهناتهم كفتحوا مخرخان طبب كان عدلهم أجزيابير أملاخ نهيوتهم نمسايهم نولدهم كحسبوا أبكعيهم أجزيابير أملاخ بقعات كبرنا بمسجانا خمزيلنا هنصلي أب سمايات تنبر أبونا سمكاي قدس أديجانير تبعت ويتا سلام السلام لك اللهم اسمك عن سبرتيغي فركزهم بالغي أم تسجاج يدير مساقي أوف الست الجسلكي هاتياتنا سريرنا نفت ودغي يسوس كرسوس ننتانا محرد لمن لنا فغرق زيابيه ربو صقا حدا ودو ويتانان أملاخنان مدحانينان إيسوس كرسوس حبرة وهبتنا منفس قدوس مساخاتكم يكون